በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኦ ጌታ ኩሉ ዓለም ዝሓዝካ እግዚአብሔር አብ ቁስል ነፍስናን ስጋናን መንፈስናን ትፈውስ ንስኻ ኢኻ በአብ ሓደ ወድኻ ብጎይታናን አምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእስዛ ከውሒ እዚኣ ንቤተ ክርስቲያን ናይ ካህንፃየ ናይ ሲኦል ኣፍ ደገታት ኣጋንንት ከጥዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንኣኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ፣ ኣብ ምድሪ ፈታሕካዮ ድማ ኣብ ሰማይ ተፈታሒ ክኸውን ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቃል መንፈስ ቅዱስ ዝተፈትሑና ናፃ ዝወፁ ንኾኑ ሓጥእን በደለኛም ዝኾንኩ ብኣይ ብቃል ባርያኸውን ብፍልጠትን ብዘይፍልጠትን ተበደሉ ወጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒዕካ ሓልዎም እንተማሕፀኖም ከምኡኻ ሓጢኣተኛን በደለኛን ዝኾንኩ ናይ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑን ናፃ ዝወፁ ንኹ ሓጥእን በደለኛም ዝኾንኩ ብኣይ ብቃል ባርያኸውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተሪሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘላለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዘረሓቐ ምሕረትካ ዝበዝሐ ጻድቕና ዓይኒ ባርያኻ ሓጢኣተ ይስርየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ሰለየልና ንሓስየልና ይቕርበለልና እግዚአብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ጎይታ ዝተፈትሓና ናፃ ዝወፃና እንግበረና ንኩሉ ዝኾን ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊ ኢኻውን ፍትሓኒ። ኦ ጎይታ ንርእሰ ሊቃነ ጳጳሳትና ብፁዕ ኣባ አንጦንዮስ ዘክረሉ ብፁዕ ጳጳስና ኣባ መቃርዮስ ዘክረሉ ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጥቅም ሰላምን ሓልወና። ኦ ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስትውዓልካን ጥበብካን ምልኣዮም። ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጎስ መዘምራንን ደናግልን መነኮሳትን ረዳእን ጠዋልን ዘይብለን ዘኽታማትን ሰቡትን ኣነስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ዘለዉ ምስኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነብዚ ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ነብሲ ኩሎም ሰማዕታት ነብሶም ምስ ኣብርሃም ይስሐቅን ያዕቆብን ኣንብርና ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻን መሓን ሙጋዝን ኣድሕነና ብክሕደትን ርክሰትን ምስ ክዓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተንና ኩሉ ግብሪ ሰይጣን ካብ ሕጂ ክሳብ ንዘላለም ፍፂምና ከም እንድርሐ ግበረና። ኦ ጎይታ ፈቃድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መፅሓፈ ሕይወት ፃሕፈልና ኣብ ጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣንን ዘለካ ሎምን ኩሉ ሳዕ ንዘላለም ዓለም ኣሜን።
حزنا خازم صوم انتم زمصون ذكر كل ما سمع زل عزم بمزبلة ما بزعلت انا بخازم تعال كباري تقبل له قربان ابي صار مسوات ابن ابراهيم كابتا ملت قال تسانتم كم تقبل كخمون بزحن وحدن عبون كل زخنا عبارة كم هم تقبل ابايتم كم كل سنه كامل قدسم كم مدر خمسه كروهم واب سمع زل من قصد خاز ذكرهم بزون نزل على ما يتحدكم او غويتا قص كاد لخنات قص دل لهم قص كخبايت ملس تقطع خاد مخبار يا خيت فلرد اخنا ناي تقدفنا املاخين مدحنين خاموش لا يتبلني أولوجيوس جريوس يوس كريستوس ودي يا እግዚአብሔር አጊዮስ ማተስ ባልማማተን على راتين كريستوس أملاخنا إذا حبست الزنسرية حتى تسخن من تخوم بحق بيمان قاعد بحيل قدس من فسقازنا إذا حبست الزنسرية حتى تصبح يخون أو ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስ ቢወጣም ሽቱን ከምዝጎነ ዝኻሞ ከም ሰመርካሎም ከምኡ ስመረልና ካብ እግዚአብሔር ኣብ ስርየት ሓጢአት ምርካብ እዚ ቅዳሴ እዚ እዚ ምስጋና እዚ ዕብየት እዚ ቅቡል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቅርባና አብየል ዝተቀበልካንን ኣብ ውሽጢ መርከብ ንኣብርሃም ኣብ ርስምባን ኤልያስ ኣብ እምባቀሪብስ ዳዊት ኣብ ዓውደሪና ኢያቡሳዊት ኣብ ቤተ መቅደስ ካብ ክልተ ሳንቲም ካብ መበለፅ ዝተቀበልካ ከምኡውን ቅዱስካ ዘቕረቡ ናይ ሓጢ ባሪኻ መባን ቁርባንን ተቐበል بج حاتياتو يكون بز عالمن بزمصن سناي واغا فديلو من كل ساعه زلالم عالم امين امين يا بهر قاساي يولني بلين قبل معشاخا يوعدني نبلعت كل ما يمرحني انت سميدو منقد الصدق يمرحني بدرخان مركز كان يتحنن عني رباربا دنموت كان تقدو فايفرهني تخاف المقص علاتي ما عدي تسر علي سيدي تتلخيو سوي مليئو يجرب بالو بحقي سهلا محرة بكل عتمي شعبانين عبيت እግዚአብሔር نزل عالم كنبريه مسغانا نها مسغانا نول مسغانا منفس ቅዱስ ሎምን كل شعن نزل عالم آمين او ክርስቶስ አምላኽና ናይ በሐቂ ጎይታና አብቃና ናይ ገሊላ መጸውዕኻና መርዓ ዝኸድካሞ ዝባረኽካሎም ነተማይ ውና ወይን ዝለወጥካዮም ነዛ ኣብ ቅድሜኻ ዝቐረበ ወይን ኸም ግበሮ ሕጅውን ባርኮ አንጻየውን ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ አብ ወልድ መንፈስ ቅዱስ ምሳና ሁንሞ ወይን ደስታን ሓጎስን ምላን ሰናይ ነገርን ንህይወትን መድኃኒትን ስርየት ኃጢአትን ልቦናን نفوسن مخر منفس قدسن ولمن كل ساعة زلالم عالم بحق سبزهن كاملاح كاب كوردم كانوا ستيون سهن تعمن برخة يخون آمين كل زحات እግዚአብሔር አምላኽና ብሩኽ ይሁን آمين كل واحد ጎይታና መድኃኒና ኢየሱስ ክርስቶስ ወን ብሩኽ ይሁን آمين ንኹልና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ ወን ብሩኽ ይሁን كل زحات እግዚአብሔር አምላኽና ብሩኽ ይሁን كل واحد ጎይታና መድኃኒና ኢየሱስ ክርስቶስ ወን ብሩኽ ይሁን ንኹልና መጸናንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ ወን ብሩኽ ይሁን ዘላለም ማዕረን ዝኾነ ንስሉስ ቅዱስ አብን ወልድን መንፈስ ቅዱስን ክብርን ምስጋናን ንግባሎም ኩሉ ሰዓን ዘላለም ዓለም ቦታተይን ኣሕዋተይን ምንታይን ምንት ዝመስዋዕትን ዝንጸልዩ እግዚአብሔር ዝለመና ሁሉ ይስማዕና ናይቲ በኩር ክርስቶስ ካህና ዝኾኑ ናይ መልከ ጸደቅን ናይ አሮንን ዘካርያስን መስዋዕት ከም ዝተቐበለ መስዋዕትና ቁርባንና ብሩፅ ይቀበለልና ንበል አቡነ ዘበሰማያት እግዚአብሔር ንቀነትና ያሉ መስዋዕትና ቁርባንና ብሩክ ይቀበለልና ኦ ጎይታና ከተድህነ ንስመር ንበል ሰለስተ ጊዜ ኦ ጎይታና ከተድህነ ንስመር ኦ ጎይታና ከተድህነ ንስመር ኦ ጎይታና ከተድህነ ንስመር ኣብዚ ዘለናዮ በፍርሃት እግዚአብሔር ደው ንበል
كما إذا ነገር ንዝገበረልና ይቕረ በሃል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖ ኣለና ሰዊርና ረዲእና ንሓልዩናን እዩ ተቐቢልና ተማዕቅበን ኣቕሪምና ተቐቢልናን እዩ ተማዕቅብናን ኣፅኒዕናን ክሳብ ሰዓት እዚኣ እውን ኣብፅሕና ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትና ብፍፅም ሰላም ክሕልወና አሃዜ ኩሉ ጎይታና እግዚአብሔር ኩሉ ትሕዛቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን እንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቐብካናን ዘጽናዕኻናን ክሳብ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣለና እግዚአብሔር ምእንቲ ክምሕረናን ይቕረ ክብለናን
مفكر سب سلازن لمنك لنا كم حرتك وندل لنا نزا قدس على زيان كل زمن هوتنا نعخا بمفرها بفصم سلام كن فصم هبنا كل قناعة كل مكران حبهم قدن زغنا كل قبر سيطان مخرخ فعصبات الملعال سلان وقويتا خبا آمين كاب كل هزبخا ونارحي آمين كاب زوريا زي قدوس تابت ونارحي قطع من زحيشن كل نقر أزلنا لما ننعنكر بيتهم كل حي صلاح رك سلطان ذهب كان نسخا خام مخاب كل خفاد حننا بالها نام برافتنا ايدت ونا حد ودخا قويتانا ناملاخنا المدحانينا يذكر سوس من تفقر سبيل بزقبرهم حرتني قريتان مساخا معرم الزخونه محوي منفس قدس مسكانا كبرن صنعاتم بوزلك لمن كل ساعه نزل عالم عالم امين تنسوا لصلو زيو تسالنا سلام لكلكم دقيمنا كلنا زحازة زيابير أبا قويتانا مدحينا يذكر الصوص نلمنا لنا العلو كله مزاب زخونت عن تقدس بيت كريستيان من انتو مبأن مسوات كداميات ناصرات الناي مذكرتا مسكانا بزحن وحدن وحبون قدن زقربو كبو نادليو زبو ونزيب اللهم دلية ما منكس سمايات يقبل اللهم نخل قبر برخة السلطان ذلو زيابير أملاخنا أيو انتم وبقى زقربوا تسأليوا لمن كلنا العلو خلاص نحن تقدس كريستيان من تتم بأن مسوات كداميات ناصرات النعم ذكرتا مسكانا عن بزحن وحدن حبون قدن زقربو جوبون عدل يذهبون زي باللون دليتهم تقبلك بصحيتهم كتكون نخلهم عاسب بركة هبهم بحد ودخا مسنس منفس قدس المسكانا كبر سلطان بوزلك هلا من كل ساعة العالم عالم آمين نسألو تنسوا وقويتا يقرب لنا مس منفس سلام نخل خاتكم يخون مس منفسك يحلو وقويتا يسوس كريستوس مسكدامع بحادث خون كانت هنا يبقالنا محوي منفس كريستون قال كاب سماء زوردك نايوت حبس نسخا خا من تحنا تعلم نور زي بالمسوات خمت تخون ونقدم كان غيرك يا حجها كاب حياونتك سنات لمن محصنا لنا ومفكر سبب زناتك منفسه تابوت زنبرنا يوم نابز حبستزن نابز طوازن قد كارين نز حبستزي باروكو نز طوازن كنسو نخلت يومون عن صحيوم نز حبستزن نتصكها خون لوطو أبز طوازن تقد حوينهم كبر دم كايخون نخلاتنا نمدحان نفسنا نسقانا منفسنا نعرقون فوسن يخون أوه كرسوس أملاخنا نقص كلنا نسخي خمو العلم مسكانا كبرن سجدتنا خان قرب على دار رمز خنا سمايا وبخا مسماها مع رمز خنا محوين فسكر سلام كل سعند العالم عالم آمين لمثال ثلاثة معال سنبر كالو مقابر أبز برقص حل زي عنبيرنا لنا من داوي ونسكها خمس جنازو كم يسا يداو يسيف النكريم وسنجبر رنبو قصانة عرفت كبرن كابابن ولدنا فسكر سلام خبام لو من كل سعند العالم عالم آمين إذا زنا أبوتاتنا حواريات سب أبلع لبس أيو ويبلع لزخونة يخون أبلكو كمن بقلن كنا تنسل أنا يحدث نزازية صلاة وقويتا يسوس كريستوس نايكدابير قال محويت المدحانيت مزخونة مكرا مسكال كخبانا نحاتياتنا مع سلسوة تخكا قدسان زخونة تقل زامر تخان زخونة أقل قل تخان هواريات وفيكا منفس قدس حتر كالم منفس قدس تقبلوا نزحادك
حدكم لهم حاجاتهم حدك لهم ينزي حدكم لهم قنا حاجاتهم حدك لهم يزبل كايم حجون أبدا قدس بيت كريستيان كا كل جزينا كنا سرع نسر ونزعنا قل تخاب عالم الزي حاجات كسرين كل ما سرع متهم فتح كاسرنا وبيتا نسخة سلطان كنا تبقى حج خام مفكر سبقا محرد كان لمن ندلنا لنا من تنبرد كاسبوتنا نستن أبوتاتين عديتاتين حواتين حاتين من تايم من تدخم زخون قاقل قالي خاونا بقد مسوي خارسو مالينا مزلو كل ما ما من لمن كالنا ما قدم حرد كاتر قلنا كل ما أسر حاجاتنا وقرطلنا وبويتها فريتنا بالفرد كيف فريتنا بصحتات بتنقل كنا خفاعد بقبرو خنا بمزر أبوي كافتت مسان تبدلناك نايسب دخام تفلتي خام مولو محمد كسب كويتا كل فترتنا حاجاتنا سريتها بنا بارخنا قرسنا ناس أكبرنا نخلص بخام فتحيهم اللهم نبس كلهم سمع ذات يرتا كانت مقصد ما عرفنا أولو هكويتنا ملخنا مدحينا أن يسكرسوس نسخة خومو مسكانا كبرنا خان قرب لنا سمع مزخنا يا رب خمسة خم عرم هوي مزخنا مفتكر سلم كل ساعة نزل عالم عالم آمين آمين يزعل الزيادة كل بالخان زلو خانات يقنات كلهم إيمانان نعاي مسكين زخون قاقل قالي خاون او نرس بأفسلس قدس أبو المنفس قدس كاب حاتي هذا تفتح الناس أزوط نخنو هواريات بالزرعوا بأف حان تقدس بيت كريستيان ون بأف عسرتو حموشتا نبيات بأف عسرتو كلتا هواريات قلقلت بزخون وسبعان كلتا نار تمستر ملكوت بزدنا قر هواريان سماعت بزخونه بأف ونجيلاوي مارقوس أبون كبرن زخونه بأف ليك باباسات قدس ساوي روسن بأف قدس ديسقورسن بأف قدس أتناتيوسن بأف قدس يوحنس أفورك بأف قدس كيرلوسن بأف قدس غرغريوس بأف قدس باسليوسن أريوسن موغاز أبنكيا بستقابو هايمانتهم كن عزخونه بأف سلسة ميتن عسرتو شمونتن ليكاونتن ون مقرنيوسن موغاز قسطنطنية بستقابو بأف ميتن حمسان نسترسن موغاز أبيفيوسن بستقابو بأف كلتا ميتن ليكاونتن بأف رسليكانا باساتنا بانطونيوس بأف بصوا باسنا بابكاريوس حتى إن خان مسكين مسخونكم من عطيك قالون كما صرت حاجات تفتحون حراز وطنغنو أملاخ بزولد بنت الناس قال نفسن بخلطو كان دنقل حتى اسمع لما انزغنت قدس دنقل مريم ون نايسم كامس كان عم برخل مريم وسلس قدوس نزل عالم عالم آمين يا بهير حسب تعكسهم كبهم من تعكس سبات من ألبنا سننا بيت عربنا يا بهير بسم حاجات مش سراني كلا لدى زندتكم محتم تسلاسي حد مؤمن تحدث أمنت لمن اللنا أب موالو بزح سلام كبو من مفقر أملاخ مرحا قرنا لمن اللنا برهاتو سببون كبو من مكوان تنسب ستان لمن اللنا نفس وكف زدحمون زدشون دليتو أقدمو حسبولو حليلو من كل عالم لمن اللنا بمن قد يمانك مرحو منا محضرين كأب سلام كملسون من تبحرين بيبسن تنوكو سبات لمن اللنا جابير من نعلى سيسايم كبو من تتقميات تسقمات لمن اللنا جابير تتشي مخرقاقو من تحزنات بوهيات لمن اللنا كما أسرتم تفتحو من تأسرات لمن اللنا نبها قرم كملسون من تمرقات لمن اللنا قايدسن كنعت مرتن قبون سموات سامهم قبون تسد شبات لمن اللنا بغلطو فوسهم ردون سبون بلأخلهم من تحمات من تلويات لمن اللنا عرفت بوتا من تقبهم تدما بقدس بيتا كريستيان زموتو سبعات لمن اللنا بدلهم كي حسبه خبط عقونا محرة مليس بسم عرفت خبهم تزبدلو أبوتاتنا نحواتنا نحاتنا لمن اللنا زنام أبدل لي زفراخ الزنم انت زنام لمن اللنا أفلاك ساوسن عقمون كمل من تميت أفلاك لمن اللنا بمدري زر أنزع سأدم في رخبا من فرم مدرن كلنا بصلوت لمن بمنفس سلام خدنا لمن اللنا بعرف منفس قدس تنسل بما بتقوفن عبيا مسرة نباتنا وها بسمون كل مكة مسرة نباتنا وريات من نطردنا سمي قبل نتابع أملاغنا قريبنا لمنو لا زالوا
نسجد نولد نسجد منفس قدس نسجد حدا خلو سلسته خلو حدا يوم او زلالم املاح مجمرتها موداتان زي بك قدموا الحراين بتبوك عبي بمحرتك بسرعك حيال بمخرقها فلا بحيلها صنع زغون كاب كله زلخا كله نتنبر او قيدا بذا ساعات زي امسانا كن اما اخلنا وندو بل لبنانسه نفسنا انس كان منفسنا عندما قدس بفلطة زي فلطة كابز قبرنا ايوم غاب كل حياتنا انسانا ناوش تاويت مقارجا خانا بكبرت قدستنا يزل العالم محدري خاتتو نبابي مسوات برغة كنسوها بنا وقويتا كابوسن كساب وسن عالم زلان اي هواريات قبايا زغنت عن تقدس بيت كريستيان كتذكران لمنك لنا منتنا هواريات قبايا زغنت سلام عنتي بيت كريستيان بእግዚአብሔር ወንቅንዕት ዝኾነ ጸልዩ ጎይታ ንብፁዕ ቅዱስን ሰሪቃና አባሳትና አባ አንቶኒዮ ጥፍረን ጳጳስና አባ መካርዮስ ዘክሮ አምላኽና ማሕበርና ዘክሮም መባረኮም ቅዱስን ምጥትን ዝኾነት ብዘይ ምቁራጥን ብዘይ ምስንኻልን ብዘይ ምቁራጥን ፍቃድካ ከገብሩ ጸጋ ዓድሎም بقنعت ሃይማኖት ዘዕረፉ አቦታትናን አዲታትናን ኣሕዋትናን ሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበረው ጎይታ ናና ገልገልትኻ بدحرينا نزمت تولد نصقها بنا كسع موداتا عالم موائلها انت محبرنا حلوة خلنا نصليو وقويت عملاق يتنسمو صلاة خايبتنو برخون قدسن سمكا يصلو سبات كلمة مزكاير حقوز بخاقنا كل قزي فقار كابز قبرو ببرخات الفين علافات تلفيت علافات بروخات يكونوا بحر ودخا مسكانا سلطانا ومسؤون كونفس كلهم بوزلك من كل سعند العالم عالم امين سلام
ملت تقى تعقوس دسي بالك بلا بزغ عبنا استبرغ تيغي أو كرسوس ودخل من لنا تنسئوا لسلو سلام لكلكم سبحات وكبر لسلوس قدوس يدلو من الآب وويل ومنفس آب وويل ومنفس كل زوري كل قزي يزيني وزلفني العالم والعالم عليه آمين سبحات وكبر لسلوس قدوس يدلو من الآب وويل ومنفس آب وويل ومنفس كل زوري كل قزي يزيني وزلفني العالم والعالم عليه آمين وكبر لسلوس قدوس يدلو من الآب وويل ومنفس وويل ومنفس قدوس كل قزي يزيني وزلفني العالم والعالم عليه آمين وكبر لسلوس قدوس يدلو من الآب وويل ومنفس وويل ومنفس قدوس كل قزي يزيني وزلفني العالم والعالم عليه آمين وكبر لسلوس قدوس يدلو من الآب وويل ومنفس وويل ومنفس قدوس كل قزي يزيني وزلفني العالم والعالم عليه آمين وكبر لسلوس قدوس يدلو من الآب وويل ومنفس وويل ومنفس قدوس كل قزي يزيني وزلفني العالم والعالم عليه آمين وكبر لسلوس قدوس يدلو من الآب وويل ومنفس وويل ومنفس قدوس كل قزي يزيني وزلفني العالم والعالم عليه آمين وكبر لسلوس قدوس يدلو من الآب وويل ومنفس وويل ومنفس قدوس كل قزي يزيني وزلفني العالم والعالم عليه كلون قويتانان أملاخنان مدحنينان يسوس كريستوس زيفرون توجن دنجل محير منفس قدوس أب زغنات أب قدس دنجل مريم مولادو زي أمن زبلة كتب أولو زبلوس أب تحدث مساس تفلي يكون ملأختي هواريا بأولوس أب سب إبراويان معرف عسل تخلته كف فقدي عسل حدا حساب ستة شوعته تسبعات زبلس ببجزئو نقوهي إمبر نحقوس كم زخون أيمسلن إيو دحرأيو جنا نتهم زلمدو ناي سلام فرز إدكي إيو زفري من تزي نتن زرقحقح زبلا أداوكم ولل زبلا أبراحكم أقنعون إتي حنكس كحوي إمبر إتي زحنكس كحوي إمبر هاب من قدي مأنتي كي وسأسي نأجاركم تخ زبلا من قد قبرو بزي قدسنا عدوكوان እግዚአብሔር ክሪኦ ኣይክእልን እዩ እሞ ንቅድስናን ንሰላምን ምስ ኩሉ ሰብ ሰዓብወን ሓደ እኳ ካብ ጸጋ ኣምላኽ ከይጐድል ንብዙሓት ዘርክስ ገለ መሪር ስሁል በቒሉ ከየጨንቐኩም ተጠንቀቑ ከምቲ ንሓደ ብልዒ ብኹርንኡ ዝሸጠ ኤሳው ሓደ እኳ ኣመንዝራ ወይስ ርኹስ ከይከውን ተጠንቀቑ ንሱ እውን ጸኒሑ እኳ በረኸት ክወርስ እንተደልየ ብንብዓት
ዘተፈነወት ማፈ ያዕቆብ ሐዋርያ ጸሎቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ለዓለም ዓለም። ያዕቆብ ምዕራፍ 5 ፍቅዲ 14 ክሳብ ፍጻሜ። ኣብ ማእከልኩም ዝሓመመሎ ሽማግለታት ማሕበር ይጸውዕ። ንሳቶም ከዓ ብስም እግዚኣብሔር ዘይት እናለኸዩ ኣብ ልዕሊኡ ይጸልዩ። እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ ወይታ እውን ከተንስኦ እዩ። ሓጢኣት ገይሩ እንተኾይኑ እውን ክሕደገሉ እዩ። ብኣርሲ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ፣ ምእንቲ ንሓድሕድኩም ጸልዩ። ጸሎት ጻድቕ ብግብራ ብዙሕ ተስልጥ እያ። ኤልያስ ከማና ዝደኻሙ ሰብ እዩ ዝነበረ። ዝናም ከይዘንም ከዓ ጸሎት ጸለየ እሞ 3 ዓመትን 6 ወርሕን ኣብ ምድሪ ኣይዘነመን። ከም ብሓድሽ ድማ ጸለየ፣ ሰማይ ከዓ ዝናም ሃበ፣ ምድሪ እውን ፍሬ ኣብቆለት። ኣቱም ኣሕዋተየ ሓደ ኻባኻትኩም ካብ ሓቂ እንተዘንበለ ሓደ ከዓ እንተመለሶ እቲ ንሓጥእ ካብ መገዲ ጌብኡ ዝመልሶ ንነብሱ ካብ ሞት ከም ዘድሕን ብዙሕ ኃጢአት ከም ዝኸድን እውን ይፍለጥ። ኦ ኣሃውየ ይታፍቅርዎ ለዓለም ወኢ ዝሃሎ ውስተ ዓለም እስመ ዓለምኒ ሃላፊ ወፍትወቱኒ ሃላፊ ውእቱ። ግብር ናይ ሃዋርያቱ በረኸቶም ረድኤቶም ምስ ኩልና ህዝበ ክርስቲያን ይኹን ለዓለመ ዓለም አሜን። ግብረ ሃዋርያት ምዕራፍ 3 ካብ ፍቅዲ 1 ክሳብ 12 ጴጥሮስን ዮሐንስ በታስዒቲ ሰዓት ብግዜ ጸሎት ናብ ቤተ መቅደስ ብሓንሳእ ደየቡ። ካብ ከርሲ ኣድዩ ሒዙ ኣእጋሩ ዝሞተ ሰብኣይ ካብቶም ናብ ቤት መቅደስ ዝኣትዉ ምጽዋት ምእንቲ ክልምን ጸይሮም ኣብ ጸጽባሕ ኣብታ ጥብቕቲ እትበሃል ደገ ቤተ መቅደስ የቐምጥዎ ነበሩ። ንሱ ከዓ ጴጥሮስን ዮሐንስን ናብ ቤተ መቅደስ ክኣትዉ ከም ዝደለዩ ምስ ረኣዮም ክምጽውትሉ ለመኖም። ጴጥሮስ ምስ ዮሐንስ ኮይኑ ጠሞቶ እሞ ናባና ጠምት በሎ። ንሱ ከዓ ካባታቶም ገለ ዝረክብ መሲልዎ ተኲሩ ጠመቶም። ጴጥሮስ ከዓ ወርቅን ብሩርን የብለይን፣ እቲ ዘለኒ ግና ክህበካ ብስም ኢየሱስ ክርስቶስ ናዝሬታዊ ተንስእ እሞ ኪድ በሎም። ብየማነይቲ ኢዱ ሒዙ ከዓ ኣተንስኦ። ብኡ ኣእጋሩን ዓካር ዓካሪኡን ጸንዐ። ስር ኢሉ ከዓ ደው በለ። ተዛወረውን እናተዛወረን እናተሰራሰረን ንኣምላኽ እናመስገነን ከዓ ምሳታቶም ናብ ቤት መቅደስ ኣተወ። ኩሎም እቶም ህዝቢ ድማ ንሱ ክኸይድን ንኣምላኽ ከመስግንን ከሎ ረኣይዎ። እብቲ ኣብ ጽብቕቲ ደገ ቤተ መቅደስ ተቐሚጡ ምጽዋት ዝልምን ዝነበረ ምዃኑ ኣለለይዎ። ኣልየልዮምዎ በቲ ኣብኡ ዝኾነ ነገር ብስምባድ ምግራምን መልኡ። ኣብ ጴጥሮስን ዮሐንስን ለጊቡ ከሎ ከዓ ኩሉ እቲ ህዝቢ እናተገረመ ኣብቲ ገበላ ሰሎሞን ዝበሃል ናባታቶም ጎየ
ናይ እግዚኣብሔር ቃል መሊእ ዓበየ ተላዕለ ድማ ቅዱስ ኣብ ዝኾነ ሓንቲ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ዝኣምኑ በዝሑ ክብርን ምስጋናን ንዑ ንዘለኣለም ይኹን ቅዱስ ኣቦና ኣብርሃም ዝተቐበልካ ኣብ ክንዲ ይስሐቅ ወዱ በጃ ኸዊዕን በጊ ዓዳሊኻ ዘውረድካሉ ወጎይታ ከምኡ መስዋእትን ኣንዝን መዓዛ ዕጣን ተቐበል ኣብ ክንዱ ድማ ብዝሒ ሳሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጽሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ኸነገልግል ዝበቕዓና ግበረና ብኩሉ ዘመን ህይወትና ንዓኻ ብምፍራህ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና ጸሎት ተንስኡ ጎይታ ይቕረበለና ሰላም ንኹልኹም ይኹን ቅድስቲ ዝኾነት ሓንቲ ቤተ ክርስቲያን ዘክራ ድሕነትን እንምለልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንኪ ወላዲት ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ኦ ንጽሕቲ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስቲ ንጽሕትን ወላዲት ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና ብሓቂ ንግስቲ ዝኾንኪ ኦ ንጽሕቲ ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዕረኺ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርልና ንምለክለና ዘውቱ ግዜ ባርኮት ወዘውቱ ግዜ ባኑይ ጊዜ ሰሆቱ ለመድኃኒነ ሰብ ክርስቶስ ማርያም መዘውስተ ከርሳ ዘይቤ
ቅዱስ እግዚአብሔር በሃባይ ላፍ ወክቡር በውስተ ረበ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ኣብ መዐንቀፍ ጸልማት ዘውፃእኻና ዘይርከብ ብርሃንካ ጽግኻና ነቶም ባእኻና ምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮት ዘይራቕምሳቶም ዝነብር ነታ ብምፍራሕን ብምርዓንን እትልምኖ ነብስ ዘይጥነን ቅድሚ ሓሳብ ኩሉ ዝመልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንጽውዖ ኸልና ሰምዓና ዘይርከብ እንደምርበረን ኣይተመሓጅርዎም ዝነብር ንጉሥ ሰራዊት ሰማያት እዩ ኣይተመሓጅርዎም ዝነብር ሊቃነ መላእኽቲ ምስጋና ማይለ ሰማዕ እዩ ኦ ጐይታ ንልመነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ኣለና ብኣኻ ድማ ክንጸንዕ ብምረት ዘይቋርጽ ቀልሃበና ኦ ጐይታ ንሕና ባሮትካ ነመስግነካ ኣለና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኮስ ንዕውራት ብርሃን ንሓንካሳት ደግርን ለምጻማት መንጽሄ ብዕማም ተታሕዙ መሕወይን ጸማማት ተውስኸንካ የምንሞት ዘለፎን ጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህት እዩ ኩሉ ሰዓብ ልዕሊ ቅዱሳን ንዘብር ፀሓይ ብምድብ ፍታው ንኩሉ ስልማት ዓለም ዝፈጠረ ይተን ብድሓን ተወሊድካ ንኩሉ ተገለልካ
نفس ملس كان السايخة نقول ما ببذل لي قدم كحلقة الملاك تزفتر كاب بقول قص عالم المدر تزفتر كان سايخة خاب تنتي طب من عمرون كاب أبنا بز عالم زتلاكه زهلاوي زي برز زي مرماني زي الرمان فاسي نز بسر كان نسخة مسكني خاسم كان مستنكريو وقيتها من تسنحنا بارود كان ودسك لنا جاك قدس مسكانا سالسا غزينا وخا نقرب علينا زي الوطنات كامنت هابكانا بوخا ما صرت موت نسعر قبر كانا كاب سمرحت قونتن باخذا من قد حلينا زاب كان صيخان كل حي تلا بفسر قص هابكانا زي فتح نفتح دمام سبخا فقر قبر كالنا اما خلنا هون كان معركانا وقيتا نزم ظلم نخاس معيم وقيتا زم من كون نكس زاب كسي حساب العد صلاينا دعوتها بنا كم مثل الطلاق نحلو زي قارو صلوتها بنا او زلالم هون نقص مع المبلتات طنان عند زختامات كا تقبل بحاجات نزل خصو محرت كان صنع عايشو على بمطوات ملس ابيت ما سرت نزلون ادحن وقيتانا ناملخنا بروح منقسنات كاي من كلنا تقحنا الناس ملك اكزيو املاكنا منقس بروح امين بلو ملائكه تسمع بشرانه قالوا بسلسا قالوا بامان يلسمو بماريام ولاديتو محر أملاخي محرنا يقرب على أملاخ يقرب لنا صلتنا مسواتنا نقبل لنا نصدق الله يمر يحضرنا وقيتا خبزين على من أنصلالي وازلو معد ما محرنا نلمنا كالنا نتمزح مهم فوسا مزدخم وبرتعيهم فحيلم زلو أكبو كل تجني غازلا نفس دما قيتا نبخا تنكعر لما جنكتنا غتألي صورنا غتفقس نلمنا كالنا بزيكها خالق تغبر دخل كم فيلو وقيتا سمعنا نباها خنملس فليتنا نباها خنقرب نباها ناب كله نتخيل ناي كله فوسي ناي كله مساقر قويتا نسخا خمو نباها نمعقب لنا بزيكها خال نفلط بلنا نمو طريد كاقبرنا كافقاد كاوتنا فقادنا زغرنا يقول اقرأ خابنا وإግዚአብሔር أملاخنا تزاريب كاننا دسمع لب خطبنا لبنا خينا تررم خين طفر نايم لب وصيخا ناي سقا لب خطبنا نلمنا كالنا وقويتا بصلوتنا بلماننا دمانا نلمنا كالنا أمو كم تم قدامو ثابوتاتنا أمون قومتني وثن دو مسبلو تسمع خيم حجون أبقد ميخا أمون قومتني وثن دويلنا نزبخا خط محركة لمننا معاتكا نام محرك قطعخانا بتعكس خط مرسلنا نلمنا كالنا بصلوت كلهم قدسان أملدنا تعدينا قدسنا كل ماريام قدامات قدسان نطا سمايتات نبيات هواريات كتلمننا نمحطنا كالنا كم تنهواريات ماركا يوم صلوت أب سمايات نبر أبونا نبنا نسوع كالنا نبر أبونا سمكاي كدس خاصا وقاهم تاب سماي كم دمام ريحون نعدد نجانا ومهابنا نانس بدلنا بدلنا تحتنا اللوم بدلنا نبسنا نحدقنا رقوعنا نامبرا بدنا يتتونا من قسل حيث كبر نزل على الناس كايمانين يا مريم ناكل تقبل الملام سلام لك الله قلنا غد انقلي خي بسكهون انقلي خي عدك جامير بيتا سراوي سلام لك الله صغيغة بنتبرق ديخي فرخر صغم برقي ومن تتكال جابير مساقي وفسد دسي برقي حدياتنا حاكمنا نفرود هي الصدوق من ثانا مهد لمن لنا ملاخي ودنقل مريم دسي بلقي دسي بلقي دسي بلقي نافقر ودغي صليلنا لمن لنا نابن ولن منفس كل سن كبر مسكانا نقبال من كل ساعة نزل عالم عالم عمين سلام
ጎይታና እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻ ንፅሓን ሃዋርያትካ ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ዘለዩ ግና ኸ ይራእዩ ነዚ ንስኻትኩም ዝሰምዖ ዘለኹም ሰምዑ ዘለዩ ግና ኸ ኣይሰምዑ ናታትኩም ግና ዝርያ ዘለዋ ዓንትኩም ሰምዓ ዘለዋ እዛንኩም ብፅኣት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕ ብጸሎት ቅዱሳን ብቑዓት ግበረና ጎይታ ቃባኻ ንደልዮ ክንረክብ ኣብ እንጽልየሉ ንብለሉን ክንዝክሮም ዘክሩና ዝበሉና ዘክሮ እግዚአብሔር ኣምላኽን ኣብ ሞት ዝተቐደሙና ኣዕርፎም ንዝሓሞም ብቕልጡፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መድንስሳ ስኹም ንዓኻ ምስጋና ክሳብ ኣርያም ነቕርብ ኣለና ደሰ
እግዚአብሔር አምላክ በኩሉ መንፈሳዊ በረከት ንኩልና ይባርከና ይቅድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምንቅጥቃጥን ምዘመገልግልዎ በብሰዓትን በብግዚኡ ምዘመስግንዎ መላእክት ሕብረት ዘለዎ ይግበረልና ሎሞን ኩሉ ሰዓት ዘለዓለም ዓለም አሜን። እግዚአብሔር አምላክና መድኃኒና መፍቀር ሰብ ንቅዱሳን ደቀ መዛሙርትኻ ኣገልገልትኻ ንፅሕና ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩና ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካዕዊን ካብ ዓለም ኣቐዲሙ ዝነበረ ሕቡብ ምስጢርካ ክምህሩን ዝለኣኻዮም ንስኻ ኢኻ ሕጂ ካብ ጎይታናን ኣምላኽናን ብርሃንካን ጽድቅኻን ላኣኸልና ናይ ልብና ናይ ሕሊናና ናይ ዓይንታ ብርሃንና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክበር ባርኸና ናይ ህዝብኻ ቤዛ ክትሓድግ መንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ኩሉ ዋሕድ ጎይታና መድሓኒናን ኢየሱስ ክርስቶስ ብሩኽ እዩ ጰራቅሊጦስ መንፈስ ቅዱስን ብሩኽ እዩ
ناب يروساليم ديبه ناب يروساليم أبتقى دقة باقع كاب إبرايستي بيت صاحب بيت حسدا زبال عمشت ذا أبالا زقبلا التقبر قلاي نبره أبو من كسقاسة ما يتصبيو وزحات حمومات عورات حنكاسات دنوسات يدقس نبرو إن حنسا حدا ملآخ نابتا قلاي وريدو نتما ينكساقس نبرمو يتقدم وريدو أبت تنكساقس ماي زآتوي أبزلو حمام زبله يحو نبره سلاسان شمونتن عمز حمام سبايكا أبا نبره يسوس دما نزدك يسو مسرعي نوح زمن محمامو فليتو تتحودو تدلي إخابلو يتحمم كا ويتاي يتماي مستنكساقسي نابت قلاي زورد النسب يبلين أنا خسا عزمت دما قال قدمني يورد يلو ملسلو يسوس كا تنسى عرات العلمو كيد بلو تسبعي بوبو حوي عراتو العلون كده إذا معلتت يا سنبت نبرت سلسة أيهود نتزحاوي سبعي لو مسنبت يا أمو عرات كاخد تصور أي تفقد الكان بلو نسو قنا نتزحويني وعرات كا العلمو كيد زبلني يلو ملسلهم نسهم نساتهم يتعرات كا العل أمخيد زبلك سبعيك انتاوائي إلهم حتتوه تزحاوي قنا أبتبوتاتي بزو حزب سلازي نبرم مو يسوس تحري لو سلازي نبري نسمان مخانو أي فلتن تحرزي يسوس أبيت مقدس رخبو مو نو حاويغا كابز تقدد كي رخبكاس مليسكا أي تبدل بلو تسبعي كيلو نايهود تزحويس يسوس مخانو نقرم سلازي بسنبات الزل سلازي قبري أيهود مي يسوس يسقوهم قتلوا يدليون نبرو يسوس كنا أبوي كسحيتي يقبر أنا ونقبر الله إلى ملسلهم سلازي سنبات بمسعر وطراي زي كونس نعم لاخد ما أبوي بمبالون رؤسو مسع ملاخ من معرايون قتلوا أزيوم يدلي نبرو بول زعمن نايزل ألم يوت اللاتو من قلب قدامي እግዚአብሔር አምላኽና ዘይትምርመር ሰብ ምብቃርካ ንሓደ ወዲ ካልጠፈ በጊዕና ባኻ መልስና ብዓለም ዝባኻካዮ ኦ መምህርና ናብዚ መፍረ ቁርባና ምንቐርበሉ ጊዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣሎና ብምሕረትካ እምበር ብፅድቅና ስራሕና ንምርካሕ ኣይኮናን ኦ ነዛ ባሕርና ዝፈተኸያ ኦ መፍቀር ሰብ ደጊምና ካብ ርራይኻ ንልምን እንደልና ኣለና ንኣና ንምድሓን ዝገበርካዮ እዚ ምስጢር እዚ ንስጉን ደሙን نانا قلقل تغان نقول زغان نمفرار دخيكوننا نمدحنا نبدمسس بدلنا بمزال الناس زرعنا يوم سسرين تدالو يكونوا أول منفس قدس نقدس سمكا قبرهن مسكانا يقول لهم كل ساعة زلالة معلم سلام لكلكم أجيخا كل نسحات እግዚአብሔር አብ በጎይታና መድኃኒና ኢየሱስ ክርስቶስ ካብረ ራይኻን ለምንደልና ለና ወጎይታ ካቦሰን ክሳወሰን ዓለም ዘላና ያወራት ግብያት ሆነ ሰላም አንተ ቅዱስ ቤተ ክርስቲያን ዘከ ጸልዩ በእንተ ሰላም ቤት
بحر ود خامس منفس قدوس كبر مسكانا سلطان بتولك على من كل سعن زلالم عالم عميان نسيء لسلام زيو تسالنا سلام لكلكم دقمنا كل نزحات እግዚአብሔር አብ በጎይታናን መድኃኒናን ኢየሱስ ክርስቶስ ምንትር ሰሊቃና አባሳትና በአንጦኒዮስ እንለምናለና ንሲመተ ክህነት ካብኡ ዝተኣመኖ ክሳዕ ዝፍጽም ንብዙሕ ዓመታት ናይ ሰላም ሓልወልና ብዙሕ ጸጋ ዝህብ እግዚአብሔር ኣምላኽና እዩ ጸልዩ በእንተ ርእሰ ሊቃነ ጳጳሳት አባ ጦንዮስ እግዚእነ ርእሰ ሊቃነ ጳጳሳት ዘሀገር አባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ሊቀ ጳጳሳት አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት بمسكانا بصلاة النزفن بزلا بيت كريستيان كالكا بحكم بسلام حلولنا بحال ودخا مسؤول منفس قدوس كبر مسكانا سلطان مزلك على من كل زعن زلال ጸሎት ተንስኡ ኦ ጎይታ ይቅረብ ለልና سلام نقولكم يخون እስመ መንፈስካ እጅኻ ኩሉ ንዝሓዘ እግዚአብሔር አብ በጎይታና መድኃኒና ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርራይኻ ንልምን እንደልና ኣለና ኦ ጎይታ ንማሕበርና ዘክሮሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበረነ ውስቴታ ማህበረነ ባርክ በሰላም ንበል ኩልነ በጥበበ እግዚአብሔር ጸሎተ ሃይማኖት አሐዱ አምላክ ገባሬ ሁሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ሰማያዊሁ አመክንዮ ሁሉ ፍጥረት ብዝፈጠረ ብሓደ ኣምላኽና ምን ኣቦ ጎይታና መድኃኒና ኢየሱስ ክርስቶስ ኣቐዲምና ከምዝተነግረና ህላው እዩ ምክንያት ስለ ዘይብሉ ብኩሉ ዘመናት ህልዊ እምበር መጀመርታን መፈጸምታን የብሉ ዘይጠፍእ ብርሃን ኣለዎ ኣብኡ ምቕራብ ዝኽእል የልቦን ክልተ ይኮነን ሰለስተ እውን ኣይኮነን ኣይውስኾን እውን ዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን ከይደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛእ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣቦኡ ንጎይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋሕድ ምስኡ ማዕረ ዝኾነ ኩሉ ሰራዊትን ሲሜታትን ስልጣንን ዝፈጠረ ብዳሕራይ ዘመን ሰብ ክኸውን ዝፈቐደ ዘይደሊ ሰብኣይ ካብ ቅድስት ድንግል ማርያም ስጋ ሥጋ ለበሰብ ዘይሓጢአትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበን ድሕሪ ስጋ መከራ መስቀል ተቐቢሉ ሞተ ሳልሳይ መዓልቲ ካብ ሙታን ተፈሊጠ ዝላኹ ኣብኡ ናብ ሰማያት ዓረገ የማን ሓይሊ ተቐመጠ ኣብ ኣብ ሰረፀን ዓለም እውን ተድሓነ ምስ ኣብን ምስ ወልድን ህድዊ ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንሱ ከም ዝኾነ
ንጽሕትንያ ንሕናስ መውስቦ ንሱ ከም ዝኾነ ውላድ ምርኽሰት ዘይብሉ ከም ዝኾነ ንምህር እግዚአብሔር ንአዳምን ሔዋንን ንዝኽበት ሕብሪ ፈጢሮም እዩ። አራዳ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ ባና በኸሳት የውሞ ነቶም ዝልውጡ ኩሉ ግብሮምን ኩሉ ምፍልላይ ሕጊ ምፍራሶምን ንጽየ ከምኡውን ጻድቃንን ሓጥኣንን ንስእዎን ንሳዕ ሙታን ንኣምን ኩሉ ኸከም ግብሩ ዝፍደየሉ መዓልቲ ፍርዲ ከም ዘሎ ንኣምን ደጊምና ኸዓ ክርስቶስ ሰብ ብምዃኑ ከቶ ሕፀፅ ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ፍጥረት ሰብ ምስ እግዚአብሔር ዘተዓረኸ እዩ እምበኣር ከም ስርዓተ አይሁድ ኣይንገዘር ኦሪትን ነቢያትን ክፍጽም ከም ዝመሰል ንፈልጥ ኢና ኩሎም ህዝቢ ንዑ ብተስፋ ዝጽበይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ህፃኑ ናይ ባህርዩ እዩ ንዑ ክብርን ምስጋናን ዕቤትን ባርኾትን ውዳሴን ማህሌትን ይኹን ሎምን ኩሉ ሰዓን ዘላለም ዓለም አሜን። ስብሐት ወአኮቴት እበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ወለዓለመ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ሰራዊትን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልኑ ዝሙትን ካልእ ሓሳብን ዘለዋ ይቕረብ። ኢደይ ካብ ስጋዊ ርስሓት ከም ዘንጻኽኹ ከምኡ ድማ ካብ ናይ ኩልኹም ሓጢኣት ንጽየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጽየ ነዚ ናይ ካህን ቃል ዘስተሓቀረን ዝሰሓቐን ወይ ብኽፋት ኣብ ውሽጢ ቤተ ክርስቲያን ዝቖመን ከሎ ናይ ጐይታናን መድሓኒናን ኢየሱስ ክርስቶስ ከም ዝቖጠብ ልዕሊ ከም ዘሽካዕለለ ይረዳብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚአብሔር ጋነ ምሳት ክቕበል እዩ። ወጐይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይን ኣብሮም ዘስመሩኻ ቅዱሳን ኣገልገልታኻ ዝንበር እውን ክፈለኒ ካብ ሰማይ ዝወረድካ ንሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እዩ እሞ ንዓኻ ኸመስግኑ ንኩሉ ህዝብኻ ሓደ ዝገበርካዮም ንስኻ ኢኻ። ተንስኡ ለጸሎት ተሳለነ ሰላም ለኩልክሙ ስለ መንፈስከ እግዚአብሔር አበየ ዘላለም ዘላኮ እግዚአብሔር አበየ ዘላለም ዘላኮ ዘላለም ዓብይ እግዚአብሔር ንሰብ ብዘይጥፋት ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምምጻእ ሕያው ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥፋእኻ ኢየሱስ ክርስቶስ ካብ ሰማያ ዝተረኸበ ሰላምካ ንኹላ ምድሪ መላእኻ እያ ናይ ሰማያት ሰራዊት እግዚአብሔር ኣብ ሰማያት ምስጋና ይኹን ኣብ ምድሩ ንሰብ ፍቕርን ሰላምን ይኹን እናበሉ ብዛዕባ ዝመስግኑኻ ስብሃት እግዚአብሔር በሰማያት ወሰላም በምድረ ስምረቱ
كل رخصة عبداننا انتهنا كاب كل من قناعة كاب كل حسن مقبارا موت كاب التمس مذكارك يونا انتهنا نخلنا ومنفسا مسعى من نحدنا خمسة عام دلوات قبرنا اللي هو بند سلام بسنت وفكر تعمه ببيناتيكم بأمها بالتقوم يقرقرنا تبالكم نا يقرتا سلامتا تلاوتوا ونتمتو إن بالكناني امهابتك قدس انتيتي إن بالموت سماوي بزي فردي كاب زغا عندم كان وبت كان قبلها بنا نساون موت زي بالله سماوي تيا وبيتانا بيسوع كريستوس مسونس منفس قدوس كبرن سلطان بوزلك على من كل زعن زلالم عالم امين بيتانا المدحانينا يسوع كريستوس نقويتها مدحانينا يسوع كريستوس كموتات مستنسينا بسماعات كلمة معراقو كان مصحفة جدان هواريات نقرم يزيو فقرون محرتون مسكر يسالي كان باساتنا بانتونيوس يومسكلنا حزب كريستيان وخصم باباسنا بمكاريوس هاجرنا إرترا بسلام برديتني حل ولنا مسكلنا حزب كريستيان على مرتافة وسمرت يود الله تنسئوا لسلو بسماي يعلو يهالو بسماي لبنا بنت اسمك عسنان ورسينا للوانا يسوس كريستوس زيد وأملاكنا مسبسايو سسالن تلو يحدقلو وأملاخنا كم محرت كم بر كم بدلنا يخون مسبسايو سسالن تلو يحدقلو وأملاخنا كم محرت كم بر كم بدلنا يخون مسبسايو زتسالن تلو يحدقلو كم محرت كم بر كم بدلنا يخون بلبو ترتر زحسبن تلو يأمن وأملاخنا كم محرت كم بر كم بدلنا نحلنا نورز اللون تلو أيقرب وأملاخنا خم محرت كامبر كم بدلنا يخون أبعاد يازو ودقن تلو دير السعيمو أيرسم وأملاخنا كم محرت كم بر كم بدلنا يخون ويحلنا زخون سبن تلو أيقرب وأملاخنا كم محرت كم بر كم بدلنا زتمارا سحن نسخ زي كونن تلو يوقف وأملاخنا كم محرت كم بر كم بدلنا يخون كاب تأزاز إيسوس زتفلين تلو يكلكل لنبي عزك على تلو خب معت والدواهر رأسه يرحق نفسه يدحن مسكال يكفى كاب معت እግዚአብሔር يدم سودون بيتك كانوا زحلو قدسان ملاغتن زريئنا برهان آب
በደል ብጾትኩም ኣይትዘክሩ ዓደውኳ ምስ ብጻዩ ብቂም ክህሉ ኣስተውዕሉ እግዚአብሔር ይርዩ ልቦናኹም ኣልዕሉ ንቅረብ ለመድኃኒተ ሕይወት ወቅድሳት በጥበበ እግዚአብሔር ንሳእ ዘተውህበ ለነ ጸጋ እግዚአብሔር ምስለ ኩልክሙ አይኮትዎ ለአምላክነ ሃሌሉ አልባብክሙ ሀበ እግዚአብሔር አምላክነ ቅዱስ በቅዱሳን እትረ በሰማይ ወበምድር ቅዱስ በቅዱሳን ወእትረ በሰማይ ወበምድር ቅዱስ በቅዱሳን እትረ በሰማይ ወበምድር ቅዱስ ቅዱስ እግዚአብሔር ቅዱስ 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 እግዚአብሔር አምላከ ጸባኦት አማልክት ዳሎ ወየሎ ወእትረ በሰማይ ወበምድር ኣብ ሰማይን ኣብ ምድርን ዘሎ ዝነብር ናይ ኣማልኽቲ ኣምላኽ እግዚኣብሔር ቅዱስ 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 እዩ ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ምስጋና ቁርባን ሳህሉ ምሕረቱ ምስ ርእሰ ሊቃነ ጳጳሳት ኣባ አንጦንዮስ ምስ ኩልና ህዝበ ክርስቲያን ይኹን ናኮተከ አምላክ ቅዱስ ፈጻሜ ነፍስን ወሃቤ ሕይወትን ዘየማስን መዝገብ አብሁ ለዋህድ ወልድከ መድኃኒነ ዘዝየኑ ዘዚያከ ፈቃደ እስመ ፈቀድከ ከመ ንድኃንከ ቅዱስ አምላክ ንመስግነካ ኣለና ነብስና ፍጹም እትገብር ወሃቢ ህይወትና ዘይጠፍእ መዝገብ ኣቦ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፈቃድ ዘዘንቱ መድሓኒና እዩ ኦ ጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ንህዛብ ጸጋ ሓቀኛ ኣእምሮ ንስሑታት እተለብም ነፍሲ ተድሕን ዕብየት ትሑታን ነንብረሉ ሃገርና ምርኩዝ ጻድቃን ንስኻ ኢኻ ንዝተሰዱ ተስፎም ንዝህወኹም ህድዮም ብርሃን ፍጹማን ወዲ ህያው ኣምላኽ ካብቲ ምስተዋህበ ዘይሕደግ ጸጋኻ ብርሃልና ተኽለትን ጽንዓትን እምነትን ጥበብን ዘይዕቀን ሃይለ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮ ሃበው ጎይታ ንሕና ባሮትካ ኩሉ ግዜ
بقنعنا نصحان كنكون كل حزب نعخا يمسكن اللو دلفيوس يعقوب ماتياس عسد غدا وريات من تحو بيتنا مكحنا نيسوس يعقوب ورنا يورساليم إبسكوبوس من باولوس تيموثيوس من سيلاسن برناباس تيتون فيلمونا من فيلمنتوس طبعا كنت نردت من تي عمو شميت من سلسل من أسفلهم من جمعات من تليكا وانتن يتولوت كلهم صلوت يبصحنا نعنا ونسقوم يبصحنا فعل كل زغنات نحورات بيت كريستيان ذكر بسلامان بكريستوس تجبر خبر دمن بحكي تنجر قال وانجيل زقنعو كلهم ليكنا بزاتن إبيسكوبوساتن قساوسن دياقوناتن ذكر وسلوس قدوس آب ولد منفس قدوس فقران كريستيان زغن زبخا ببرخة سماويان مدراويان مبارك تنبقى منفس قدوس نابار آلاخ ناقرس بيت كريستيان كاف دقيتا بمحلة بهايمانوتن كم زر حواق برلنا امنت كريستوس لاسي خسع موداتا استفاس فتملنا وقويتا إيس كرسوس نزحمهم وهزبخا بصحيهم وفوسهم مقشان زخدوا أبوتاتنا نديتاتنا نحواتنا نحاتنا بقنع من قدم رحيهم بسلام بتعنا أننا بوتهم بلسهم نفاسا سماعين زنامات مبارك كم تنسقخانا إذا عمز يافر مدرو مبارك أبقص مدرخا كل قزي حقوس انتدلا نقبرلنا سلام كاتنا علنا كل قزي نعنا سناي نقرك حاسب لبطنا عات حيالات زخون ملس كل سعب قدس بيت كريستيان كان يذكروا لي كونت بيت كريستيان سلام هابو أملاخنا النبس وكبب بسمهم أبكر محيالات زخون سلام أبزح لهم بقنا حيمانات كنا مزموت وزعرف النبسات أبوتاتنا نديتاتنا نحواتنا نحاتنا نعرف كريستوس أملاخنا بيرساليم سماوي تواقوهم خفلهم عطان بقربان بوين بميرهم بمبرهاتي بمقارجة متحفت من بابات باقوح بيت كريستيان نزحلو يوسف خابارك كريستوس أملاخنا محرت مركاب أبز مسانا نزلو كلهم راه لهم أبكر فرهم مدنقة من بركة متوات تقرب الكا تقبل لهم زجن غسبنا كل حقو تبتل عمات سرتاسونا بسدتنا مركا نزلون بمري المجزات انت تحزن او أملاخنا بمحرت كادحنا وممرنا إيس كريستوس ناباخا بنتل يولو غزي خنذكرهم نزاززنا كلهم اب سماويت منግስት ذكرهم نعين حاتياتኛ ባሪያውን ዘክረኒ ኦ ጎይታ ህዝብኻ ድሕን ርስትኻውን ባረኽ ክሳብ ንዘላለም ጓስዮም ልዕላ ብሎም ኦ ጎይታ ህዝብኻ ድሕን ርስትኻውን ባረኽ ክሳብ ንዘላለም ጓስዮም ልዕላ ብሎም ኦ ጎይታ ህዝብኻ ድሕን ርስትኻውን ባረኽ ክሳብ ንዘላለም ጓስዮም ልዕላ ብሎም ተዛሎ وقويتا ونعاخانا مسكنا نعاخا ونبارخانا كل ساعة لمنكا وقويتا أبو العلان مزاقب تبرهانات تنبر أب سميات يورساليم تمتا بسلطانات قويتهم رس ملاختي حيلا قاستي خبري منابر تبرهانات التلبس حقوس دستان زخون كان نقوس نقستات يخلو بيدو زحزن زملخن أبويخا حارودخا يسوس من تدعنتنا زتسغلد ما بفقادك يوم تتغمدكم تنسون بقال كدان كابو سمير كابو كل بو قبركا تملكتو نما حسن دنقل سدد كايو أبكر ستة سسب كون بمنفس قدس مولادو دما تفلتي استوعي صاركا خبصم هزبون عقدس غيرو خسر عالكا كاب دنقل تولدي تسدو تقبلو قدوس قدوس
مكرا مسكل درجح يبون زعمنو حمومات من تغدحن مكرا مسكل تقبله كدحين سنكلكل زبلو كدحين يونس تقرف خركب نموتات كتنس نموت كسعر نماستر سيطان كبرتخ مكرا مسكل تقبل فقاد أبو خبصم نسيو الكرقز ناهي وطاف دقيتات خفتيو نطاد كان كبر سرعات كتكل نتلمات كرحق نهطانات كعبيت نسايون كقهديو بتانعو زحازل عليتي بتا ليتيا أساوست أداوكم العلو قدسان بصعد زخنا نور بزي بلنا أداو حبست حيزو حاد حبست حادنا عمله كما زنتو كما زامرتو تحبست زين حرقات حاديات من تخاتكم تقرس سقايون كبل عيله هابو آمين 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 نآمن وندعمن نسيبك وزينا وأملاكنا كما زنتو قبر خلقون ما ذكرت أكبر وخمون سوا ويني حوسكا أمسكنكا قدسكا ونهابكا يوم آمين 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 وندمن نسيبك موت كان تنسى خاننا ذكرنا أمنك لنا زينو مودك زيو زايك كيدستا نام نرقدك ولكن مساعدك نسيبك ونتأمنك نسلك مناسبك وعك فينا وأملاكنا قد ما علم زنبركا مدحاني أملاخ نعخا نبينخا نامس قناكا زي حبستن تطوازن نغربلكا ألنا بكلمة خاخن قوم نعخا نقلقل نسخازيس كان نايخام وسلزن حنا باردكا وقويتانا مسقنك لنا هنا كبرتيك نسيبهاك وقويتانا بز حبستزن نابز توازن منفس قدسن حيلن كتسدلنا نلمنك لنا أنا قويتانا المدحين يعني
ኢየሱስ ክርስቶስ ስጉን ደሙን ክገብሮ ንዘለዓለም ዓለም አሜን አሜን። እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ ከም ብሓድሹን ዘለዓለም ስላሴ ዝኾንካ ኦ ጎይታ ኣቦ ኢየሱስ ክርስቶስ ንዓኻ እዚ ምስጋና እዚ ነቕርበልካ ኣለና ኦ ኩሉ ፍጥረትን ነብስን ዝርዕደልካን ጎይታ ዝኣምሃ እዚ ንዓኻ ይግባእ ንቅድስናኻ መብልዕን መስተን ኣይኮነን ዘቕረብናልካ ንመፈራረድን ንጸላይ መሳለቕን ንጥፋትን ከይኮነና ግበረልና እንታይ ዳ ምስጋና ፈውሲ ንመንፈስና እውን መጽንዒ ይኹነልና እወ ጎይታናን ኣምላኽና ንእንቲ ዓብዪ ስምካ ኢልካ ካብ ዘየስምረካ ሕልና ኩሉ ክንርሕቕ ሓይሊ ሃበና ኦ ጎይታ ብኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ ንዝተፀሓፍና ንዓና ኩሉ ምኽሪ ሞት ካባና ክርሕቕ ሃበና ሞት ይስማዕ እሞ ይደንግጽ ቀላያት እውን ይሰንጥቑ ጸላእ እውን ይረገጽ ናይ ጥፍኣት መንፈስ ይርዓድ ከይሲ ዲያብሎስ የልግስ ዘይምእማን የርሓቕ ዓላዊ መንደብ መዓት ይህዳእ ቅንኣት ኣየርባሕ ደፋር ይገሰጥ ፈተውቲ ወርቂ ይጥፉ ድኻም ይጥፋእ ሓባል ጻሕ ይበል ናይ ሕንዚ ባህርያት ሓጢኣት ዘሎ ኩሉ ይበተን ኦ ጎይታ ንዒንቲ ልብና ንዓኻ ክርእያ ምስጋናኻ ክውድሳን ክእዘዛኻን ዕድለን ንስኻ በይንኻ ኢኻ እሞ ክዝከራኻ መንፈሳዊ ብርሃን ሃብ ኩሉ ዝግዝኣልካ ናይ እግዚኣብሔር ኣብ ወዱም ቃሉ እነቶም ጸጋ ዝገለጽካሎም ፈጽመሎም ኣጽንዓሎም ኣብ ናይ ምድሓን ጸጋ ንዘለዉ ኸ ሓሉ ብሓይሊ ልሳን ዘመስግንኻ ንዝተማሃርዎ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ንዘኽታማት ተቐበል ብሃይማኖት ንዝሞቱ ዓርፈ ጎይታና ንዓና እውን ምስ ኩሎም ቅዱሳን ክፍሊ ሃበና ንሳቶም ከም ዘስመሩኻ ኸነስመረካ ሓይሊ ሃበና በኩሉ ልብን አስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በከማሎ ህዝብኻ ብቕንዕናን ብንጽህናን ሓልዎ ጎይታ ካብ ስጋኻን ደምካን እንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓትን ክንመልእ ሃበና ኩሉ ሰዕ ንዓኻ ከነመስግን ንወድኻን ፍቕርኻን ኢየሱስ ክርስቶስን ምስ መንፈስ ቅዱስን ንዘለዓለም ዓለም ኣሜን ሃበነ ይበር በዘዚያከ መንፈስ ቅዱስ
እግዚአብሔር አብ በጎይታና መድኃኒት ሰላም ለኩልክሙ መንፈስከ كل زحاس እግዚአብሔር አብ በጎይታና መድኃኒትና ኢየሱስ እንምነካለና ኣብ ኪሩቤል እትነብር ናብ ልዑላን መላእኽት እትዓርፍን ኣምላኸ ይግዛል ካለኹ ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ኦ ንዓለም እትዕርፎም ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ መሓርን ቅዱስን መን ኣሎ ብጉርህ ልብን ዝግዝኡልካ ጥዑም መኣዛውን ዘቕረቡልካ ሐዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ዘኩሎ እግዚአብሔር አምላክነ እግዚአብሔር አምላኽና ንልምነካ ንማልደካና ለና ከምቲ ብጉርህ ልብን ዝግዝኡልካ ጥዑም መኣዛውን ዘቕረቡልካ ሐዋርያት ስልጣን ዝሃብካዮም ናትካ ስልጣን ካባና ኣይተርሕቕ ምንቲ ጎይታናን መድኃኒናን ኢየሱስ ክርስቶስ ሎምን ኩሉ ሰዓን ዘለዓለመ ዓለም ኣሜን ኣብ ኪሩቤልን ሱራፌልን እትነብር እግዚአብሔር ኣምላኽናን ህዝብኻን ርስትኻን ብዓይኒ ምሕረትካ ክትምልከት ንሰቡትን ኣንስትን ባሮትካ ንደቆምን ባርኽ ብንጹሕ ሕሊና ክኾኑ ካብ ስጋኻን ደምካን ንቕበል ንሕድገት ሓጢኣት ኮነና ብኾነ ዓድሎ ካብ መንፈስ ቅዱስ ንዝርከብ ሓድነት ክኾኖም ንድሕነት ስጋን ነብስን ኣብ ሰማይ ዘሎ መንግስትን ርስትን ሞገስን ፍቓድካን ብሓደ ወድኻ ምስኡን መንፈስ ቅዱስን ምስጋናትን ዓትቡ ዘለካሎም ኩሉ ሰዓን ዘለዓለም ዓለም ኣሜን ስግዱ ለእግዚአብሔር
ንስካ እግዚአብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ በኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነብና ጴጥሮስ ንስኻ ክውሒ ካብ ርዛ ክውሕዝያ ንቤተ ክርስቲያን ናይ ካህንፃያ ናይ ቴዎላፍ ደገታት ኣጋን ዝኽጥፍዋን ከናውጥዋና ኣይክእሉን መፍትሒ መንግስተ ሰማያት ንዓኻ ክበካያ ምድሪ ዝኣሰርካዮ ሰማይ ተኣስረ ኮይኑ ያ ምድሪ ፈትሕካዮ ድማ ሰማይ ተፈትሖ ኮይኑ ዝበልካዮም ሰብኡትን ኣንስትን ባርካ ኩሎም በብስሞም ብቃል መንፈስ ቅዱስ ተፈትሑ ናፃ ዝወፁን ኾኑ ሓጥእን በደለኛን ብዝኾም ጉባኤ ብቃል ባርያኸም ብተፈትሑ ይኾኑ ኦ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣጥኒኻ ሓልዎም እንተማሕፀኖሞን ከምኡኸ ሓጢኣተኛን በደለኛን ዝኾንኩን ዓይን ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅን ይኹኑ ሓጥእን በደለኛን ብዝኾም ጉባኤ በዓል ባሪኻውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተሪሕኻ ናይ ሰውእትና ንዝንባረትካ ንስሖም ተቐበል ናይ ዘላለም ህይወት ብርሃንካ እውን ኣብርሃሎም ጎይታ ኩሉ ሓጢኣቶም ውሕደገሎም ንስኻ ኣለዋ መፍቀር ሰብ ኢኻ እሞ ጎይታ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕና ዓይኒ ባሪኻ ሓጢኣተይ ስረየለይ ንኩሎም ሰውእትና ንዝንባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ብንሰርሖን ብንሓስቦም ኩሉ ንዓኻ እንትበደልናካ ሕደገልና ስረየልና ናሕስየልና ይቕርበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈትሓና ናፃ ዝወፃና ግበረና ንኩሉ ዝኻን ፍትሓዮም ሓጢኣተኛን ዝኾንኩን ዓይና ኣገልጋሊ ኻን ፍትሓኒ ኦ ጎይታ ንርሰ ሊቃነ ጳጳሳት ናባ አንጦንዮስ ዘክሮ ጳጳስ ናባ መቃርዮስ ዘክሮ ኣምላኽና ብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ጎይታ መራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን መላእዮም ጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን መዘመራንን ደናጉስን ኣናጎስ መዘመራንን ደናግልን መነኮሳትን ርዳእን ጠዋርን ዘይብለን ዘኽታበትን ሰውእትን ኣንስትን ኣርገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለውን ዝኾን ኩሎም ዘክር ብእምነት ክርስቶስ ንዓዮም ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ብርናኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻን መሓልን ምጓዝን ኣድሕነና ብክሕደትን ብርክሰትን ምስ ክሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ካብ ሕጂ ክሳብ ዘለዓለም ፈፂምና ከመንርሐ ግበረና ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳን ሰማዕታትና መንግስተ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስ መንፈስ ቅዱስ ምስጋናን ክብርን ብዘለካ ሎምን ኩሉ ሰዓት ንዘለዓለም ዓለም ኣሜን ናብ እዝሊ ብዝተለወጠ ቀለም ብዝጎደለ ጊዜ ብዝሓለፈ ብዓይኒ ምሕረትካ ነፅረኒ
نسخوم أدننو እግዚአብሔር አምላክና ምንስሐን ዘለው ህዝብ ኻተ መልከት ከመተን ዕብየት ለዋት ካይ ቀረበለሎም ከም ብዝሕ ምሕረትካውን በደሎም ደምስሰሎም ካብ ኩሉ ካሰውሮ ምን ሓልዎ ምን ዝቀደማ በሳኦም በሰላም ይቀረርካ ነብሰም በጃኹኖም ናብ ቅድስ ቤተ ክርስቲያን ካጸምብሮም በሓደ ወድኻ ብጎይታና መድኃኒናን ኢየሱስ ክርስቶስ ሞገሱ ምሕረቱን مسؤول اسمه منفس قدس مسكانات نعت بزلك الله من كل ساعة زلالم عالم آمين سلام لكلكم إذن أي بحق سقا قويتانا مدحانين عن إيسوس كريستوس يامينهم كابون يقبلوا نهوة مدحانية نسرت حاتيات زوهابيو إذن أي بحقين أي قويتانا مدحانين عن إيسوس كريستوس كبر دميو آمينهم كابون يقبلوا نهوة مدحانية نسرت حاتيات زوهابيو إذن أي أماني الأملاخنا أي بحق سقون دومنيو كسعد حريت استنفاس زنا يقويتانا نملخنا مدحانينا يسوس كريستوس بخل توغن دنگل زخونت كاب قدس زنا مريم زوسدو مس ملكوت حدا زغبرو سغون دومن كم زخونه من بزي متحواسن مدبلاقن بزي مفرلاين من لواط مزمن بيتناو بيلاطس بسناي مسكرنا سماي زخونه من تانا من هيوت كلنا حلي بزهابويو آمين آمين ملكوتو غاب تسويتو قد تحن ساعات ويكم قصبة عين خمسة يتبليم بإمنك أبو بإمنة نزقبلون هوة مدحانية حرقة حتيات نخون من تانا حليف أبو آمين آمين إمنول إذن أيكويتانا مدحانينا يسوس كريستوس كندمون كم تخنا نعو مسكانا كبرن سجدة نزقبو يمسل واسا ما يوابو مسمح وي منفس قدس لمن كل ساعة نزل عالم عالم آمين እግዚአብሔር አምላኬ ባዘብ ለካ መስዋዕት ስጋ ወድኻን ወሐል ወድኻን እንታይ ሞይቲሙ በዚህ ሁሉ ኃጢአት ያናሕሲለኝ ኖ ኣብ ቀራንዮ ዝፈሰሰ ንጹሕ ደም ወድኻን እንታይ ይዘርዓሎ ብትዛረብ ዘነበረ ኃጢአት ተስተስሪ ይኹን ምንቲ ደሙ ተቐበለለይ ከመይ ፍቕር ወድኻን እንትኸስምረካ ቢናትን ሽካርን ተቐቢሉ እዩ زحانكون سيطان بياتك من تقويقين يمو وقويتان سلطن عقساس لزخنا معرض كابرني مغنيات حاتيات تديلني إيو أبي ودك أباغلين عين مسحاتي تكسيك وارزفار سيطان الحين وقويتان سخان وزينا ملاغين مدحانين خامون عين باري خوص نفسين سقاين انقصل سلام زنسك نملج مريم من ناسب مرين هاوي تمحسن بجيب انتحنا مجي وياجي مابوشي ما يبرن مريم دما بلد نفسي نجي أبير تعبيو منفسي كآب أملاخ بنت مدحني باهي بلو ودت باريو سلزر أي تحيا لعبنا قرقير ليمو سمو قدوسيو نو غاب حجي كلهم ولدو بسيد غبلون يوم محرتو نتم زفر هو نولد ولدو ينبر حيلي بغلصو مقبرة نقرعات حساب لبوم زرولهم نحيالات حبز فاونتم أوردهم بزتواردو لعلا بولهم نطميات بصبوق نقرات قبهم نهبتامات رأيدهم سددهم كمتي نبوتاتنا نبرهامن زرون زقبرو كسعز العالم محرتو إنا ذكره نإسرائيل بارئو تقبلو سلام سلام لملكهنا وياجم رسانم تولد زولد وعلى مريم زلتم فتم تعتب ملكية بدا مريم العالم وعلم وعلي بسلام نعزازيتنا معذب
ተሰውረ ብሎ የመዋልፃ ማርያም ተስፋ ለቁብፃን በየጸሎት ወጣን ብንጹህ ቁርባን ለናዝዞት ነንኢውሰዝ መካን ወላዲተ አምላክ ማርያም ዘለሰብሳብ ወሩካቤ በይነዛ ቅረብ ኩለችን እስቲ በበረከት አብጃ ዛከር ቤለነዳቤ እስቲ ወለተረከቦ መንዳቤ ብስተ ከፈት ኢሳይያስ ይወርድ መንፈስ ቅዱስ በላይ ለህብስቶ ወወይኑ ሰበይ ብልካን ጸጋ መንፈስ ቅዱስ ማእከለ ዛቲ ቅድስት ይወሉ በቅጽበት አባላተ ክርስቶስ ይኩኑ በአይነ በውእቱ ወመንገድሽኑ ሰላም ለክሙ ጻድቃን ወሰማዕት ላዕረክሙ በዛቲ ዕለት ማያና ለማንጽሩ ሳሉ ቅድመ ፈጣሪ በኩሉ ሰዓት ለንስሐ ቺያነ ይሳነሞ ሰላም ለክሙ ጻድቃነ ዛቲ ዕለት ኩልክሙ ዳነ ሰባ አስማትክሙ ቅዱሳነ ሰማይ ወምድር ሥላሴ አንትሙ ትዝኩሩነ በጸሎትክሙ እንተ ማርያም ተማሂፀነ ክርስቶስ ሥጋሁ ወደሙ እግዚኦ ኩነኔከ ሀበ ለሀገር ጽድቀከነ ለወልደ ሀገር አግር ጸራ ታይተ ገሪያ ከብህሳ ወሰራዊታ ለሀገሪትን እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሳሊለነ ማርያም ምህረተ ወልድ ሳይሎ ይክለነ ኦ ጎይታ ኢየሱስ ክርስቶስ ብሓጢኣት ኣጠጥዐ ሰብነተይ ክትሓድር ዝግበአና ይኩንኩ ኣነ ቖጢዕካየ ቅድሜኻ ምስራሕ ተርሐ እሞ በኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ሲሐየ ግብሪ የብለይን እንተኾነ ንዓይ ምፍጣርካ ንምንትብድሓነይ ወንተ ክብር መስቀልካ ንሕወይ ሕወይ ስለዝኾነ ወጎይታ ካብ ኩሉ በደልን መርገምን ንዛዓኒ ልምነካን ማዕፀነካን ኣለኹ ነቲ ስጋኻን ደምካን ምስ ተቐበልኩ ንመውቀስን ንመፍረድና ይኹነኒ መሓረኒ ዳይ ኸለበለለይ ኦ ህይወት ዓለሙ ወሰልየት ሓጢኣተይን ድሕነት ነፍሰይን ሃበኒ በክልተ ወገን ድንግል ዝኾነት ወላዲትካ ብናይ ቅድስት እግዝእትነ ማርያም ልማኖን ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘላለም ዓለም አሜን።
ሰብህዎ በመዝሙሩ በመሰንቆ ሰብህዎ በከበሮ በትፍሲ ሰብህዎ በአውታሮ በእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ምስጋና እግዚአብሔር ዛረብ ስጋ ዝለበሰ ኩሉ ድማን ኩሉ ስም የመስግን ለምን ኩሉ ሰዓት ዘላለም ዓለም ስጋሁ ቅዱስ ወእምደሙ ክቡር ለክርስቶስ ምስጋና እግዚአብሔር ዛረብ ስጋ ዝለበሰ ኩሉ ድማን ኩሉ ስም የመስግን ለምን ኩሉ ሰዓት ዘላለም ዓለም ቅድስን ምስጢር ስጉን ደሙን ክንቀበልን ከነመስግኖን ይግበና ይወና ይጎቶ ይደልወን ከመንሳተፍ ምስጢረ ክብርተ ወቅድስተ ምስጋና እግዚአብሔር ዛረብ ስጋ ዝለበሰ ኩሉ ድማን ኩሉ ስም የመስግን ለምን ኩሉ ሰዓት ዘላለም ነፍስን ንጻድቃን መርሐን ቅዱሳን መመክሖ ጎይታ ኩሉ ሰዓት ንዓኻ ክርያ እንተ ኣይሙር ሃበና ናትካ እዛናው ናትካ ናይ በይንኻ ቃል ክሰምዓ ሃበና ነፍስና ካብ ፀጋኻ ኣብ ፀገበ ስየር መፍቀር ሰብ ዝኾንካ ጎይታ ኩሉ ሰዓት ናትካ ዕብየት ክነስተውዕል ንጹህ ልቢ ፍጠረልና ኣምላክነ ስምራ ለነፍሰ ዝያነ ወህልና አምላኽና ነዛ ነብስና ስመራ ናትካ ስጋ ናትካ ደምን ዝተቐበልና ንኣና ንጥሑታ ተባረትካ ዘይቅነ ንጥሕ ልቢ ሕልና ሃበና ጎይታ አብ ወወልድ ወመንፈስ ቅዱስ እስመ መንግሥተ እግዚአከ እግዚኦ ብሩክ ወንስቡሕ አብ ወወልድ ወመንፈስ ቅዱስ
ጎይታ ንኩሎም ባሮትካ ድማ እግዚአብሔር አምላኽና ጣምዮም ንዝመፁ ፀጋኻ ኣብዝሓሎም ኣብዘ ዘለዎ ድማ ኢድካ ኢድ ምሕረት ንኩሎም ባሮትካ ምእመናንካ ኢድካ ክትዝርግሕ ንልምነካ ኣለና እግዚአብሔር አምላኽና ካብዚ ዘለናዮ ፍርሕን ራዕድን ከተውፃእና ንልምነካ ንዓኻ ጥራይ ከም ዝከኣለካ ወጎይታ ኣስተውዒልና ፈሊጥናዮ ክንከውን መልእኽትኻ ረኺብናዮ ክንከውን እምሮና ክትከፍተልና ድማ ንልምነካ ኣለና እግዚአብሔር አምላኽና ወንዓኻ ኩሉ ይእዘዘካ ንስኻ ኩሉ ትሪኦ መጀመርታን መወዳእታን ብዘይካ ካልእ ዝፈልጥ የለን እሞ እግዚአብሔር አምላኽና ጾርና ከተቕልል ሽግርና ክትፈትሓልና እዝና ዓለማን ጸላሊዋ ዘሎ ሓደጋ ከተርሕቆ ንልምነካ ኣለና እግዚአብሔር አምላኽና ንዝሓመሙ ፈውሶም ዝደኸሙ በርትዓዮም ፋሒሎም ዘለዉ ኣክቦም ተጨኒቖም ዘለዉ ድማ ርወሎም እግዚአብሔር አምላኽና ልቦም ዝተረረ ዝጨከኑ ኢኻ ፈጣሪ ኩሉ ገባሪ ኩሉ መላኽ ኩሉ ምዃንካ ክርእዩ ድማ ብርሃንካ ኣብርሃሎም እግዚአብሔር አምላኽና ህፃናት ይዕብየልና ወለድቲ ዓክፈልና ንሽማግለታት ሓይልን ብርትዕን ሃበልና ንመንእሰያት ምስተውዓልን ጥበብን ዓድለልና ጎይታ ንኩሎም እዚ ዘለዎ ጉስነትካ ክትዕዘሎም ንሃገርና ክልተ እግሪ ማሕፀር መንፈስ ቅዱስ ኩላ ዝሓለፈ መከራ ኣኪልካ ብዓይኒ ምሕረትካ ክትጥምተና ንልምነካ ኣለና በል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንንበልና በደልና በደልና ሳይሐረገልና ወቋድነና እምበላ ፈተና ይእትወና መንግሥትን ኃይልን ክብርን ዘለዓለም ናትካ ይኩን አሜን ኦ እግዝእትየ ማርያም ናይ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ንጽሕናን ድንግል ኢኺ እግዚአብሔር ጎይታ ሰራዊት ሰላም ለክለኹ ንጽሕኻ በንስት ብርክቲ ረኸርስኹም ግሩም እዩ ወምለተጸጋ ዚያር ምሳኽ ወፍስጠስ በልኪ ጃትና ንሃድገልና ነኸረደ ክርስቶስ ምንሳና ምሕተምንልና አሜን ማህበረ ምእመናን ወምእመናት በለችያከ ተአመኑ የነሲያ ሥጋ ከወትር ሀበይታየኑ ወልዳ ክርስቶስ ዘይትፈለጥ መዝኑ እስብክ ሎሙ ሕማመከ ወመስቀለከ እዝየኑ ጸጋ መንፈስ ቅዱስ ሊተ ሰማይኮን ዝውእቱ ጊዜ ባርኮት እምኩሉ ንሳ ወርገተ ቅዱስ ቁርባን መልእልተ ምስዋዕ ኦ ክርስቶስ ተቋመ ሰባቱ አብራ አኡድ የማነከ በማዕዘኔሁ አርባ ለባርኮ ዝንቱ ህብስት ወዝንጽዋ አምሳለ ብእሲ ዘይጼሊ በውሳት የቤት እንዘያጽሆህቶ አስተጋቢያነ ልብ ምህሊና በድ ዋስትቶ ለሊሁ ክርስቶስ ከማዘዝ አርቶ ንንስተይ ጽዋኦ ወንብላ ህብስቶ ዘህማሞ ንሄሊ ወንዝየከር ሞቶ ለሂሩተ እግዚእ ክርስቶስ በዘተአምሩ አቅሞ አምጣነ ትበሉ ሥጋሁ ወትሰትዩ ዶሞ አልዩ ወስክ በትጋብ አስተሃመሞ ይፍተሆሙ ህማማት ለእለ አምኑ ህማሞ ከማፍተዎ መስቀል ወመዊ ተአደሞ ተዘከርዎ ለክርስቶስ ወሰናያቲሁ ይትርስኡ ትሳተፉ ወበሞቱ ወበትንሣኤው ትትነሱ አምጣነ ትሰትዩ ዶሞ ሥጋው ትበሉ ይቁም ቅድሜክሙ ተስካረ መስቀሉ ወግቡ ከመለሊዎ አዘዘ ለጳውሎስ ረዱ ተዘክር እግዚኦ ተአምኖተ ነብከ ዋጥቦተነ ካበል አፍቁረትከ መላያልያ አሐደ ከመ ንኩን ለከ ናሁ
በስጋነ ንድምር ስጋከ ወበደምከ ንትወስህ ደመከ በከመ ኀደጉ ለነ ደቂቀ እስራኤል አምሳለ አመ በልብሶሙ ገብሩ ትእምርተ ደርከኖ ፍጡለ ንሕነሰ በጥብዓ ሥጋው ወደሙ ዘንገብር በዓለ ክርስቶስሃ ንንየጽር ስቁለ እንዘ ዲበ ርእሱ ይጸውር ዘአስዋከ አክሊለ ትእዛዘ አምላክ ይዘከሩ ወኢይርስዑ ኪዳኖ ደቂቀ እስራኤል አሰሩ በዘፈረ ልብሶሙ ፈትለ ደርከኖ ንሕነሰ ለክርስቶስ ነዐርግ ጊዜ ቁርባኖ ይንጦላ ቅድመ ገጽነ መጽሔተ ከዊኖ ዘሕማሞ ንሄሊ ወንዜከር በድኖ ቅንዋተ ደዊከ ወገሪከ ወአክሊለከ ዘሶክ ሶበ ንዜከር ወትረ በመሥዋዕተ ጽባሕ ወሰድክ ተዘከረነ ክርስቶስ ወመሐረነ በበግ በከመ ተዘከርኮ ለፈያታዊ በማዕርገ ፍቁር አድክ እስከነ ምሕረትከ አንከረ መልአክ እስካረ ጻቶሙ ምድረ ግብጽ ወግዛኖሙም ግብርናት ደቂቀ እስራኤል ገብሩ መሥዋዕተ በግ ዘአመት ንሕነሰ እግዚኦ በኩሉ ሰዓት ንዜክር ሕማመከ ወጥብዓተከ ሎሙ በባርኮ ዝንቱ ጽዋ ወዝንህብስ አመ ሠርቀ ወርኅ ታስዕ ይበክዮ ለእለ አሙ ሰበ ይዜከሩ አይሁድ ምስባረሃ ገቦሙ ዘቀዲሙ ንሕነሰ ለክርስቶስ ንበኪ ለእለ ጀሰሙ ሰበ ንንየጽሮ በምስዋዕ ዘተቀደሰ በደሙ እንዘ መልየሊቶ ይትከፈል ወይትካው ደሙ እንዘ ብዙኃን ንሕነ እምጾታ ዘመን ዘዚአሁ ናምን ሞቶ ወንሴፎ ትንሣኤሁ ለእግዚእ ክርስቶስ ዘይታተት ጸጋሁ መለዓልየ አሐደ ይረስየነ ምስሌሁ በአጽናፈ ዓለም ይትቀባህ አሐዱ ሥጋሁ ኦ ክርስቶስ በከ መሥዋዕተ አሐዱ ካህነ ወንጌል ሥጋከ ጊዜ ይሰዋ በፈቃዱ ተስካረ ሞትከ ባሕር ለልበ ምእመናን ምዕላዱ ነፋሰ ህሊና መንፈሳዊ ሶበ ይነፍስ በአውዱ ከመ ነበልባል ይትነሣ ሞገዱ ጊዜ ይሰዋ ህብስተ ሥጋከ መልክዐ ሥጋ ፍሉጥ ወደምከ ወይንም ደመ ተባዬ ውሉጥ ኢየሱስ ክርስቶስ ለስርየተ ኃጢአት ስሉጥ ንሕነሰ እግዚኦ በዐይነ ህሊና ምሶጥ ፍጹመ ሥጋዌከ ንሬውስ አብርሃም ተነበየ ተፈስሐ ወታሴ ምስጢረ ሞትከ ክርስቶስ አመ በበገርየ ንሕነሰ ብፁዓን እምኔሁ ዘአፈድፈድነ በየ ንሰዋከ ለእለ ዕለቱ ወንጠብሐከ ዘየ ወበደምከ ንሐጽብ ጌጋየ አመ ሳብዕ ወርኅ በዓለ መጸለት ይገብሩ ተላ ንብረቶሙ በጋ
ይሁዳም ደቂቀ እስራኤልን ዘይዝየከሩ ንነሰለ ክርስቶስ ንዝየከር ለላሚሮ ፍጹመ ሂሩትከ ዘህቶም ምስጢሮ ወግብረ ሞትከ ዘጾም ነገሮ ናሁ ወማእከሌከ ስዮም ትእምርተ መሃላ ስጋከ ወቀስተ ኪዳንከ ደም ኦ ክርስቶስ መስዋዕተ ሰላም በከመ ተገብረ ቀስተ ደመና አመታይህ ዓለም ዝናመ ጀጋይነ ይጹጥብከ ልጓም ደቂቀ እስራኤል ቅድመ በንስከተ አርዌ ለደወዩ ወበርኤ አርዌ ዘብርት ምነማሞመተዮ ንሕነሰ ለክርስቶስ ትፋነ ደም ወማዩ ኢነሃምን በዓለም ከመ ኢሃመ ባህርዮ ወለመነስአነ ሞት ዳግመ ነሃዮ ኦ ዘወሃብኮሙ ምስጢረ ቁርባን እንግዳ በዕለተ ሐሙስ ለአርድእትም ቅድመ ዕፃ ይሁዳ በደወልድከ ክርስቶስ እግዚአብሔር አጽናየ ፍዳ ሀበኒ እብላ ሥጋሁ እንበላ ኃጢአት ወዕዳ ወደሞ ክቡረ ምስለ ማይ ጻዕዳ ግነዮ ለእግዚአብሔር ወፀውኡ ስሞን ዘይትፈልጡሞ ሚመናንሃ ወትረበ ያርምሞ ተዘችረክሙ በመልዕልተ መስቀል ሙቃሞ ብጾበንቲ አነ ዘካወደሞ ግነዩ ለእግዚአብሔር እስመ ለዓለም ምህረቱ አብይ ኃይሉ ወብዙ አኮቴቱ እምልብክሙ በቀለን ዘታትቶ ከመ ይድግ አበሳክሙ ሰአለ ወሎቱ እስመ መሃሪ አምላክ ወጻድቅ ባቲቱ ግነዩ ለእግዚአብሔር ወሀበ ማርያም ሳሎ እንተይት ሥጋሁ ወንጽሕተ አባሎ ህሊናክሙ ሰማየን ዘታለሉ ከመ ትትባልሁ ምግባረ እከዩ ኩሉ መሐረነ አምላክነ ወአቡነ በሉ ሃሌሉያ ሃሌሉያ አቡነ ዘበሰማያት
ولا وحدات نكون امبر بسمو تأكبنا سل كل حزبنا سل كل عالم سل هاجرنا كنلمنو خلنا እግዚአብሔር አምላክና ይሰማዓና እስራኤላውያን ባዕሎም ብዘምጽዎ መዓት ምስ ሙሴን አሮንን ሃላሊኾም ወይንዖም ስለዝተጻብእዎም እግዚአብሔር አምላክ መዓት መሰውረደሎም ሙሴን አሮንን እጁን ህዝብኻ መሓሪሎም ሙሴን አሮን ጽንሃ ዒስካ ዕጣን ጌርካ ኺድ አትዓርቆም ዘም ህዝቢ ደው በላ ምስአቶም ምስ በሎ ካህን አሮን ካ ኣብ መንጎመትን ህይወትን ጽንሃ ሒዙ ደው በለ ይብለና እሞ እቲ ዝቀዝፍ ዝነበረ ሕማም ደው በለሎም አቋረጸ ብዙሓት ምስሞት ሕጂ ለመንጎ ድማ ኣነ ንስኹም እንታይ ኢና ጌርና ዘለና ከምታ ካህን አሮን ደው ዝበላ ቤተ ክርስቲያን ክንዓጽዎ ዘይ ደለና ምክንያት ድማ እዚኡ ንሕና ቤተ ክርስቲያን ካብ እግዚአብሔር ተቆሪጽና ህይወት የብልና ተኸትከቡ አይፍቀድኒ ዝበሉና አኽቢርና ያ ምስ እግዚአብሔር ክንረኸብ ግን ዋላ ውሕዳት ንኹን ጸሎትና ከነዕርግ መስዋዕትና ከነቅርብ ንእግዚአብሔር አምላክ ካ መስዋዕት ዕጣናን መስዋዕትናን ሒዝና መዓትካ ደው አብሎ يأكل بلنا خنبلو እግዚአብሔር አምላክ ካ ክሰምዓና الذي كومو يكون لنا محروتو يلاخلنا لومينا ممر كحلفوكم قال املاح نخلنا دخون ابزز زلنايو منفساوي اذن خنسمع جويلنا كل ነገር ገዲፍና መልእ ስራሕ እና ስራሕ ጋር ዘይኮነ ሎሚ ደውል ካነ ዝቃል አምላክ ሰሚዕና ንእግዚአብሔር ክልምኖን ክንጽውዕን ዘለና ሰዓት ይሞ حضركم ابزز ዘለኹም ኮይንኩም ደውልና ንስማዕ بصمنا نسمعيو እግዚአብሔር አምላክ ልብና ይخفتلنا نعنا سمعنا قالو بخمو خنبر يدغفنا ልቦና መምህርና ድማ ዝዛረብ ልሳን እግዚአብሔር አምላክ ያድሎ ምስጋናና አምላክ ይምለሰልና እግዚአብሔር ንቡርና ይምለሰልና እግዚአብሔር ንቡርና ይምለሰልና ከማሊ ሰንበት እንታይ ነይሩ እጅህ አንተ ያሎ ንሪእሎና ነቢ ኤርምያስ ኣብ ጓዕ ኤርምያስ ምዕራፍ 1 ቁጥሪ 1 እንታይ ይብል እታ ሰብ ጃሕጃሕ ዝብላ ዝነበረ ዓባይ ቤተ እግዚአብሔር ሲ ከመይላ ጽምዋ ኮነት ስለ ቃላት እግዚአብሔር ዝተመስገነ ይሁን
ዘስተውዕል እምሮ ይሃበና ብኻልእ መገዲ ከኣት ናይ ተስፋ ኣምላኽ ቶም ሕጂ ምሳና ኣብ ቅዱስ ጉባኤ ዘየለዉ ብሕሊና ብመንፈስ ምሳና ኣለዉ እዮም ከመይ ሙሴ ንሰብዓ ሊቃናት ካብቲ ምሳኻ ዘሎ መንፈስ ክህቦም እሞ ሰብዓ ሰባት ንዓኻ ዝሕግዙ ግበረለይ ፀውዓለይ ኢሉ ምስ ዓደመ ሰብዓ ሰብ ናብ እምባሲና ልኢኽዎም ካብኣቶም ክልተ ናብ እምባሲና ኣይመፁን እግዚአብሔር ኩሉ ዝከኣለ ኣምላኽ ምዃኑ ክመህረና ስለ ዝደለየ ግን ኣብቲ ዘለውዎ ከለዉ ነቶም ክልተ ከዓ መንፈስ ቅዱስ ወሪድዎም ስለዚ ሕጂ እውን እናበሃግናዮ እናደለናዮ ተኣምልኾ እቲ ጉባኤ እቲ ቁርባን እቲ ንስሓ እናደለናዮ ከለና በዚ ግዚያዊ ፀገም ብምፍላይና ብስጋ ተፈሊና ብነፍሲ ብናፍቆት ንጽበዮ እንተኾይንና ብርግጽ ጸጋ እግዚአብሔር ሕጂ እውን ምሳና ኣሎ እሞ እቶም ብስጋ ኣብዚ ጉባኤ ዘይተረኸብና ብመንፈስ ንከታተሎ ዘለና ብኣንቃዕድዎ ንከታተሎ ከም ዘለና ኣብዚ ጉባኤ ከም ዘለና ኮይኑ ተረዲእና ንእግዚአብሔር ከነመስግኖ ይግባአና እሞ ናይ ባህር ምስጋና ይብፅሐዮ ከምቲ ናይ ቅድስቲ ቤተ ክርስቲያንና ሱባኤ እዚ ዘለናዮ ሰሙነ መጻጉዕ ይበሃል ናይ ሕሙም ሰሙን ማለት እዩ ስለዚ ከይነሓምም እንታይ ክንገብር ይግባአና ኣብ ናሓመሉ ግዜ እንታይ ክንገብር ይግባአና ምስ ሓመምናኸ እንታይ ክንገብር ይግባአና ክንመሃረሉ ምእንቲ ቅድስቲ ቤተ ክርስቲያን ዝሰርዓቶ እዩ ኣብዚ ናይ ሎሚ ቅዱስ ወንጌል ቅድስቲ ቤተ ክርስቲያን ሰሪዓቶ ኣብ ቅዳሴ ኣቦና መራሒ ቅዳሴ ዘንበብልና ወንጌል ዮሃንስ ምዕራፍ 5 ካብ 1 ክሳብ 18 እዩ ወሳሓደ ድሕርዚ ድማ በዓል ኣይሁድ ኮነ ኢየሱስ ድማ ናብ ኢየሩሳሌም ደየበ ሰራዕ ሕጊ ፈጻም ሕጊ መምህር ሕጊ ስለ ዝኾነ ናብቲ በዓል ኣይሁድ ንኢየሩሳሌም ደየበ ኣብ ኢየሩሳሌም ኣብ ጥቓ ቤተ ሳይዳ ደገ ኣባጊዕ ብዕብራይስጢ ቤተ ሳይዳ ዝበሃል 5 ገበላ እተነብሮ ቀላይ ነበረ ኣብዚ ተገሊጹ ዘሎ ቦታ 5 ገበላ ዝነበሮ ቀላይ ነይሩ ኣብኡ ምንቅስቃስ ዝጽበዩ ብዙሓት ሕሙማትን ዕውራትን ሓንካሳትን ድኑሳትን ይድቅሱ ነበሩ ኣብቲ ማይ ክፍወሱ ኢሎም ናብቲ ማይ ዝጽበዩ ብዙሓት ሕሙማት ነበሩ ምክንያቱ ናብቲ ቀላይ መውረዲኦም ከዓ ንሓንሳ ሓደ መልአኽ ናብቲ ቀላይ ወሪዱ ነቲ ማይ የንቀሳቅሶ ነበረ እሞ ነቲ ቅድም ወሪዱ ኣብቲ ተንቀሳቀሰ ማይ ዝኣተወ ካብ ዘለዎ ሕማም ይሓዊ ነበረ ስለ ቃላቱ እግዚአብሔር ዝተመስገነ ይኹን እቲ መልአኽ ነቲ ማይ ክቅድስ ይዝወርድ እቲ መልአኽ ነቶም ሕሙማት ክሐዊ ኣይኮነን ዝወርድ እቲ መልአኽ ነቲ ማይ ክቅድስ ይዝወርድ እቲ መልአኽ ምስ ቀደሶ ቀዲሙ ዝተሓጽበ ግን ኣብቲ ማይ ይሓዊ ነበረ ስለዚ ኣብ ክንዲ ናብቲ ዝሕዊ ኣምላኽ ዝጥምቱ ኣብ ክንዲ ናብቲ ዝሕዊ ኣምላኽ ዝምህለሉ ናብቲ ቀላይ ጥራይ ጥምቱ ነይሮም እግዚአብሔር ምስትውዓል ይሃበና ስለዚ ሓንቲ መዓልቲ እንትኹን ኣምላኽ ይሐዊ ኢሎም ኣምላኽ መሓረና ኢሎም ዝብል ኣይተጻሕፈን 38 ዓመት ዝሓመመ ሰብኣይ ድማ ኣብኡ ነበረ ክንዲዚ ዝኣክል ግዜ ኣምላኽ ጨካን ድዩ 38 ዓመት ኣብ ድናሴ ከመይ ኢሉ ሕሊፍዎ
ስለዚ ጎይታ ኢየሱስ ክርስቶስ ሓደ ሕቶ ሓቲትዎ ጎይታ ኢየሱስ ድማ ነቲ ደቂሱ ምስ ረኣይዎ ነዊሕ ዘመን ከም ዝሓመመ ፈሊጡ ክትሓውዶ ትደሊ ኢኻ ንሕና ከም ንሕተቶ ዘለና ሕቶ ጌርና ንሰዶ ክትሓዊዶ ትደሊ ኢኹም ክትሓውያዶ ትደሊ ኣፈን ክትሓውዶ ትደሊ ኢኻ ይብለና ኣሎ እግዚአብሔር እንታይ እዩ መልሲ መልስና እንታይ እወ ክሓዊ ደሊ ግን ብባህሪና እግዚአብሔር ምስተውዓለ ይሃበና ኮለል ኢና ንፈቱ እግዚአብሔር ይሰውረና ሸንኮለል ንፈቱ ክትሓውዶ ትደሊ ኢኻ ምስ ተባህለ እወ ክሓዊ ደሊ ኣሕውየኒ ክብሎ ዝግብኦ መልሱ ግን ንርአዮ እቲ ሕሙም ከዓ ጎይታይ እቲ ማይ ምስ ተንቀሳቐሰ ናብቲ ቀላይ ዘውርደኒ ሰብ የብለይን ኣነ ክሳዕ ዝመጽእ ድማ ካልእ ቀዲሙኒ ይወርድ ኢሉ መለሰሉ እዚ ስለምንታይ ዘይሓወኻ ክሳብ ሕጂ እንተትኸውን ነይራ ተሕቶ መልሲ ምኾነት ነይራ ተሓውዶ ትደሊ ኢኻ ምስ ተባህለ ናብዚ ምኽኒት ዝኣትዩ ኣነ ሰብ የብለይን ኣምላኽ ይምስኦ ዘለኮ ጎይታ ኢየሱስ ክርስቶስ ምስኡ ኣለኮ ብዙሕ ግዜ ናበየ ዝኸዶ ንመን እየ ዝነግሮ መን እዩ ዝሰምዓኒ መን እዩ ዝሕግዘኒ ንብሎ እግዚአብሔር ሰማዓሎ እግዚአብሔር ረዳእኒ እግዚአብሔር ልሰለይ እግዚአብሔር ክፍውሰኒ ክንብል ዝግባአና ብባህሪ ወዲ ሰብ ሸንኮለል ፈቱ ኣነ ሰብ የብለይን ኣብ ዝሩባ ከዓ ሰብ ተሰኪሙ እንደዘይብፅሒካ ከዓኒ ትፍወስ ኣይትኽእልኒ ኢኻ ሰብ ዘለዎም ሰባት ይቅድሙኒ ንሶም ይፍወሱ ኣነ ግን ከይተሓወኹ ሕቶ ግን እንታይ እዩ ነይሩ ክትሓውዶ ትደሊ ኢኻ እግዚአብሔር ብሓፂር ነገር እዩ ዝደልየና ባዕልህና ኮለል እንዳበልና ኢና ንጉዳይና ነናውሖ እግዚአብሔር ዝተውዕሎ እምሮ ይሃበና እወ ያሓዊ ተሕውእ ኣምላኽ ኢኻ እሞ ኣሕውየኒ ሓፂር መልሲ ስለዚ መልስና ከም ሰብኣይ ሸንኮለል ከይንብል ክሓዊ ይደሊ እየ ክፍወስ ይደሊ እየ እዚ መዓት ክቆረልና ንደሊ ኢና ጉባኤና ክምለሰልና ንደሊ ኢና ንቡርና ክምለሰልና ንደሊ ኢና ክብሪ ንዝኽርስሙ ይኹን ጎይታ ኢየሱስ ከዓ ተንስእ ዓራትካ ኣልዕል እሞ ሂድ በሎ ክብሪ ንዝኽርስሙ ይኹን ኣብ ቤት ጸሎት ኣይኮነን ረኺብዎ ኣብ ቤት መቕደስ ኣይኮነን ረኺብዎ ኣብ ጥቕላይ ከይዲ ረኺብዎ እንታይ ኢልዎ ተንስእ እንታይ ግበር ዓራትካ ኣልዒልካ ሂድ ዓራትካ ገዲፍካ ከይድ ዘይበሎ እታ ኮይኑ እንታይ እቲ ምስጢር ነቶም ዘልዕሉኻ ኣልዕሎም ነቶም ዝፀሩኻ ፀሮም ነቶም ዝሰተሩኻ ስተሮም ነቶም ዘኽበሩኻ ኣኽብሮም ነታ 38 ዓመት ዝፀረትካ ዓራት እንታይ ግበራ ፀራ ትሸከም ብሓንሳብ ኣለና እግዚአብሔር ዘስተውዕሎ እምሮ ይሃበና ነታ ዝፀረትካ ዓራት ፀራ ነታ ዝፀረትካ ወላዲትካ ኣኽብራ ነቶም ዝፀሩኻ ወለድኻ ኣኽብሮም ነቲ ዝሰተረካ ኣምላኽካ ኣኽብሮ ነታ ዝፀረትካ ዓራት ፀራ ትሸከም ገዲፍካ ያኺዳ ይበሎን መደቀስ ዓራት ከይስእና ኣይኮነን ተማላእያ ኢሎ ብሓደ ኣለና ዶ ነታ ዝፀረትካ ዓራት እንታይ ግበራ ትሸከማ ፀራ ተንስእ እሞ እንታይ ግበር ዓራትካ ኣልዒልካ ሂድ 38 ዓመት ዘለዓልዎ ሰባት ኣለዉ ሕቀን ዝደገፍዎ ሰባት ኣለዉ 38 ዓመት ዝፀሩ ኣምላኽ ኣለዉ ዓራትካ ኣልዒልካ ሎሚ ንዓይ ንዓኹም ንዓይ ንዓኻትክን ዓራትካ ኣልዒልካ እንታይ ግበር ዓራትካ ኣልዒልካ ሂድ ናበይ ናብ ቤተ መቅደስ ኣበይ ረኺብዎ ኣብቲ ቀላይ ኣባጊዕ እዩ ዘሎ ዓራትካ ኣልዒልካ ናበይ ኪድ ናብ ቤተ መቅደስ ኪድ ብሓንሳብ ኣለና ዓራትካ ኣልዒልካ ልዕሊኡ ክትግለጽ መደለኹ ግን ክገልጽ ኣይከኣልኩን ልዕሊኡ ዓራትካ ኣልዒልካ ናበይ ኪድ ናብ ቤተ መቅደስ ኪድ
ስለቃላቱ እግዚአብሔር ዝተመስገነ ይኹን እቲ ሰብኣይ ብኡ ሓወየ ዓራቱ ኣልዒሉን ከደ እታ መዓልቲ እቲኣ ሰንበት ነበረት እግዚአብሔር ዘስተውዕል እምሮ ይሃበና ወንድሩቅ ልቡ ንሰውስ ንሰብሲ በረኸትን መርገምን ኣረኣኻዮ ሰብ ግን በረኸት ገዲፉስ መርገም መረፀ ዓራቱ ኣልዒሉ እንታይ ገበረ ከደ ብጣዕሚ እዩ ዝገርም ዓራቱ ኣልዒሉ ከደ እንታይ ጎዲልዎ 38 ዓመት ተደኒሱ ኣብ ዝሓወየሉ መዓልቲ እንታይ ጎዲልዎ ዓራቱ ኣልዒሉ ከደ በቃ እንታይ ጎዲልዎ ነገሩን ባ ተመስገን ነይርዎ ሓቂ እንዴ ተመስገን ነይርዎ 38 ዓመት ተደኒሱስ ወኣምላኽ ኣብዚ ተደኒሰ ሞት መቃብር ዝፅበየ ዝነበርኩስ ኣሕዊኻኒ ፈዊስካኒ ተመስገን ክብሪ ንዓኻ ውዳሴ ንዓኻ ምስጋና ንዓኻ እንዳበለ እንታይ ክገብር ነይርዎ ከመስገን ስለዚ ነብሰይ ንእግዚአብሔር ባርኺ ንዝተገብረልኩ ኩሉ ሰናይ ነገር ኣይትረስዕ ረሲዕ ኮይኑ ረሲዕዎ እግዚአብሔር ዘስተውዕሎ እምሮ ይሃበና ናይቲ ሰብ ኣይኮነን ናባና እዩ ዝሓለፍናዮ ነገር ዝሓለፍናዮ ፀበባ ዝሓለፍናዮ መከራ ንኣምላኽ ውዕለት ሂብናዮ ዶ ንኸውን ኣመስጊና ዶ ንኸውን እንታይ ገበረ ዓራቱ ኣልዒሉ ኸደ 38 ዓመት ዝተደነሰ ንኣምላኽ ንምስጋና ዝኸውን ግዜ ደቂቕ እንትኾን ኣይነበሮን ብሓቂ ውፁእ ሰብ እዩ 38 ዓመት ብስጋ ምድናሱ ዘይኮነስ 38 ዓመት ተደኒሱ ምስ ሓወየ ንኣምላኽ ክብሪ ዝህባ ከናፍር ኣይተዓደለን ካብዚ ከም ዝሰውረና እታ መዓልቲ እቲኣ ሰንበት ነበረት ስለዚ ኣይሁድ ነቲ ዝሓወየ ሰብኣይ ሎሚ ሰንበት እያ እሞ ዓራትካ ክትፀውር ኣይተፈቕደልካን በልዎ ልቢ ኣምላኽ ዳዊት እንታይ ይብል ኣብ ሕግኻ ተኣምራት ክንርእስ ኣዒንተይ ክፈተለይ ኣብ ሕግኻ ተኣምራት ክርኢ ኣዒንተይ ኣብ ሕግኻ ተኣምራት ክንርኢ ኣዒንትና ፈተልና 38 ዓመት ተደኒሱ ዝነበረ ንገሊኦም ውላዶም ንገሊኦም ሓዎም ንገሊኦም ወዲ ሓብቶም ቤተሰቦም እዩ 38 ዓመት ተደኒሱ ዝሓወየ ሰብ እናረኣዩ ከመስግኑ ኣይከኣሉ ክግረሙ ኣይከኣሉ ከመይ ኢሉ ኮይኑ ክብሉ ኣይከኣሉ ኣዒንቶም ጥዑይ ኣይነበረን እግዚአብሔር ዘስተውዕሎ እምሮ ሃበና ኣዒንትና ንስራሕ ኣምላኽ ክጥምታ ስለዚ ናይቲ ምሕዋዩ ዘይበሉ ስለዚ ሰንበት እዩ ከመይ ጌርካ ሎሚ ዓራትካ ትሽከም እሱ ግና እቲ ዘሕወየኒ ዓራትካ ኣልዕል ሞኪት ዝበለኒ ኢሉ መለሰሉ 38 ዓመት ንዝፀረትና ዓራት ክፀራ ይግባአኒ እዩ ክብል ዝግብኦ ክምስክር ስለ ዘይደለየ እንታይ ኢሉ ኣይ ኣነ ይኮንኩን ሰንበት ስዕራ ዘለኹ እቲ ዘሕወየኒ ግን ንሱ እዩ ንሰንበት ስዒርዋ እዩ ብዙሕ ግዜ ንጌጋና ናብ ኣምላኽ ክነፀጉዖ ዝፈተናሉ ግዜ ሕሊናና ንመርምር ቀሊል ነገር ግዜያት ኣይኮነን ንሳቶም እቲ ዓራትካ ኣልዕል ሞኪት ዝበለካ ሰብኣይ እንታዋኢሎም ሓተትዎ መን እዩ እቲ ዓራትካ ኣልዒልካ ዝተረስዕ ዓብ ነገር ኣሎ ሓቂ ረሲእ ዝብሎ ሰሚዕና ደለና ብምኽሪ ረሲኣን ዘይመላለስ ዝብል 38 ዓመት ተደኒስካ ዝነርካ ዘሕወየካ መን እዩ ኢሎም ክሓቲ እዩ ዝግብኦም ነይሩ እግዚአብሔር ዘስተውዕሎ እምሮ ይሃበና ኣብ ሕግኻ ተኣምራት ክንርእስ ኣዒንተይ ክፈተለይ እግዚአብሔር ኩሉ ግዜ እዩ ተኣምራት ዝገብር እግዚአብሔር ኩሉ ግዜ ተኣምራት ይገብር 38 ዓመት ተደኒሱ ዝነበረ ንዝተንስአ ተኣምራት ክርእዩ ኣይከኣሉን 38 ዓመት ዝተደነሰ ዓራት ስለ ዝፀረ ግን ሰንበት ስዒርካ ኢሉ ሰንበት ክትሰዓር ኮላ ነዚ ጠሚቶም
تزحوي جنا أبتو بوتاتي بزح حزب سلاز نبرة يسوس تحرق يلو سلاز نبرة نسو من مخانو أي فلتان من كم زحويو أي فلتان حنساب بطبب ناس سقرنا مثلنا حنساب بسلطان ناس سقرنا مثلنا حنساب بجنزبنا بهابتنا سقرنا مثلنا زي جزي እግዚአብሔር كم مكره السقرنا هلو وعلت أملاخ زي فلتنا له جزي أزيو بزح እግዚአብሔር زستوعل أمره هبنا دحرزي قويتا يسوس أبيت مقدس رخبومه إنه حويها كابز قدد كي رخبكاس مليسكا عيتبت أبي رخيبو أبيت مقدس كمسجن هيكون المسجد أبيت مقدس آتيو يمسجن نيرو عيبلن قويتا يس كريستوس أبيت مقدس رخيبو أبي يحبيو أبتقى يا باقي يحبيو أبي يقن رخب الله أوشت بيت مقدس حدق عليلو إنه حويها الله عبد السراج إنه حويه مع الله إنه حويخنا الله خني بالله እግዚአብሔር ግን እንታይ ትግበር ካብዝስ ገድድ ከይረኸበካስ ካላይ ግዜ አይተበት ካብ ካላይ በደል እግዚአብሔር ይሰውረና እቲ ሰብኣይ ከይዱ ንአይሁድ እቲ ዘሕወዮ ኢየሱስ ምዃኑ ነገሮ እቲ ዓራት ከአልዒልካ ኺድ ዝበለኒ ኣብ ዝንህለ እዚ ኢሉ ንጎይታ ኢየሱስ ክርስቶስ ኣሕሊፉ ይብዎ 38 ዓመት ብድናሱ ናይ ስጋ ሕማም ነይሩ ግን እንታይ ኢልዎ ካብኡ ዝገድድ ከይረኽበካስ መሊስካ ኣይትበት ነቲ 38 ዓመት ተደኒሱ ዝነበረ ዝፈወሱ ኣምላኽ እቲ ዘሕወየና ኣብ ዝንህልኩም ኢሉ የሕሊፉ ይብዎ ኣብዚ ከምዚ ይሰውረና እግዚአብሔር ስለዚህ بسنبت إذا سلاز جبرة أيهود لإيسوس يسقوه كقتلوون يدليو نعم هاي سلاز جبرة حموم بسنبت حموم سلاز فوسة بسنبت عرات كال الكاهيد سلاز ولو يسقوه نبارو كقتلوون يدلي نبارو إيسوس كنا أبوي كسع حجي جبر أنا وني جبر الله يلو نلسله سراح أملاغي سراح ملوكوتاو سراحي نعمو كستوهولو مأنتي كي قدو تايلوم أبوي يقبر أنا خاء ساب حجي يقبر سلازي سنبت بمسعارو تراي زي كونس أملاغ دما أبوي بمبالو رؤسو مس أملاغ بمعرايو قتلوه يدالي نبوري سلخلتا نقري سنبت سلاز سعرن እግዚአብሔር ካ አቦይ ስለዝበሎን በዚህ ቀትልዎ ወድ ዘአምን ናይ ዘለዓለም ህይወት አለው ስለዚህ እቲ ቅድስት ቤተ ክርስቲያን መዛዘም ሰሪዓቶ ዘላ ኣብ ዕብራውያን ዲያቆን ቀዳሳ ሓውና ዘንበቦ ምዕራፍ 12 ካብ 11 ቅጽዓት ዘበለስ ንግዚኡ ንጓህንበር ንሓጎስ ከም ዝኸውን ኣይመስልን ዳሕራይ ግና ነቶም ዝለመድዎ ናይ ሰላም ፍረ ጽድቂ እዩ ዝፈሪ ቅጽዓት ክመጽኸሎ ሕማም ክመጽኸሎ መከራ ክመጽኸሎ ክፉእ እምበር ጽቡቕ ዝርከቦ ኣይመስልን ነቶም ዝለመድዎ ነቶም ዝተቐበልዎ ነቶም ብምስጋና ዝቕበልዎ ግን እንታይ እዩ ናይ ሰላም ፍረ ጽድቂ እዩ ዝፈርየሎ ስለዚ እተን ክንገብረን ዝግባአና ግን ብንጹር ተቐሚጠን ኣለዋ تايبل مأنتزي نتن زرقا حقاح زبلا أقدامكم ولل زبلا أبراهكم تايقبرون أقنعون نتن زرقا حقاح زبلا أقداون ولل زبلا أبراهن تايقبرون أقنعون صلوت كجمر كله عيننا خيفزز صلوت كجمر كله لبنا خيسرق صلوت كجمر كله رعرع كيبلنا برخنا مأنتي إذا خمزز مسألة صعبة إذا خمزز مسألة شكر بزي صومن بزي صلوت نكسكر سلازي كل تايلو نتن ولل زبالة أبرهكمن نتن رعرع زبالة نتن ولل زبالة أداوكم رعرع زبالة أبرهكم تايقبرون أقنعون إتزحنكس كحومبر إتزحنكس كحومبر
سنكلكل كيبل كي حنكسي نقاركم قنع مجد جبرو بزي قدسنا حدا كان እግዚአብሔር አይክረህቦን ይሞ مس كل سب بسلام منبارن نقدسنان بهاجون سلازي اقارنا صلوت النع عينتنا نابل علي كتمتا يقداونا نصلوت كزرقاح امو بسقان بنفسن محرتن بركتن سلامن كنركب نا እግዚአብሔር ቅዱስ ፈቃድ ይሁንልና صنيلكم سلسمعكم نتقبلوا صلوت كل እግዚአብሔር يسمعكم እግዚአብሔር نبورنا يملسلنا እግዚአብሔር نبورنا يملسلنا እግዚአብሔር نبورنا يملسلنا ስለ ቃላቱ እግዚአብሔር ይመስገን ይሁን ومنفس قدوس ومنفس قدوس مسكانا يخونو مدحان خريسوس مدحان خريسوس باسم قدوس قام نصحينا بنصحينا أبزور يا مقدس كان نركبالونا ندت بيتاليم تمكت يردانوس تمكت يردانوس أيمانة وايلو دحنا سقانبس دحنا سقانبس بجا خلو عالم مسواد دحنتنا مسواد دحنتنا كرسوس قال أملاخ بكفاسيكانا بكفاسيكانا قويتا قويتا تلعو كرسوس فتاري كرسوس فتاري مسكانا يفتحها بسماي بمدري بسماي بمدري امنتنا نمتنا بالغردانا بالغردانا منفس قاب ملاغ بارك باينا بارك باينا وابي ودن سقازن سقازن سقام هللويا ألفا وأوميغا ألفا وأوميغا ودايون مكرانا زبن سلامن عرفت المسكانا ويتا سددلنا يغرب لنا ودايون مكرانا زبن سلامن عرفت المسكانا ويتا سددلنا يغرب لنا ودايون مكرانا زبن سلامن عرفت المسكانا ويتا سددلنا يغرب لنا ودايون مكرانا زبن سلامن عرفت المسكانا ويتا سددلنا مسانات زينبر زي وقعنا حيلي طلعنا برتيعو كم مدري مدفعنا سلازي እግዚአብሔር ይመስገን ስለ ሁሉ ነገር አምላክ ምሳናን ትዘይ ነበር ትዘይ ዋገአልነ
ምሳናን ተዘይነብር ተዘይወግአልነ ሓይሊ ጽላኤና በርቲዑ ካብ ምድሪ መጥፍኣና ስለዚ እግዚአብሔር ይመስገን ስለ ሁሉ ነገር ብብዙሕ ብሒደት ካሉ ምድሓን አምላኽ ምሳናዩ ዝደብረና የለን ብኢዱ መሪሑ አብፂሑና ኣብዚ ብሬና ኽሪ የልየና ሕጂ አምላኽ ምሳና ተዘይነብር ተዘይዋግአልና ሓይሊ ጽላኤና በርቲዑ ካብ ምድሪ መጥፍኣና ስለዚ እግዚአብሔር ይመስገን ስለ ሁሉ ነገር ሃገር አላትና ነባሪት ከተማ ብኽያት ሓዘን ጓሄ እህታ ዘይብላ ንጋደል ኣለና ክሳብ እንኣትወ ኣምላኽ ይረዳእና ኣብ ጊዜ ድኻምና አምላኽ ምሳና ተዘይወግአልና ሓይሊ ጽላኤና በርቲዑ ካብ ምድሪ መጥፍኣና ስለዚ እግዚአብሔር ይመስገን ስለ ሁሉ ነገር ተቃወሙ አማሌቅ ሰራዊት ናይ በሮን ብጐይታ ሰራዊት ከዓውሪ ክንሪኦም ብብርቱዕ ድምፅና መለኸትና ንፋ ናይ እምነትና ቁራ ናብ ርእስና ንድፋ አምላኽ ምሳናን ተዘይነብር ተዘይወግአልና ሓይሊ ጽላኤና በርቲዑ ኣብ ምድሪ መጥፍኣና ስለዚ እግዚአብሔር ይመስገን ስለ ሁሉ ነገር አምላኽ ምሳና ተዘይነብር ተዘይወግአልና ሓይሊ ጽላኤና በርቲዑ ካብ ምድሪ መጥፍኣና ስለዚ እግዚአብሔር ይመስገን ስለ ሁሉ ነገር ለምንልና ናይ አምላኽ አዴ ለምንልና ናይ አምላኽ አዴ ድንግል ማርያም ድንግል ማርያም
ሰዶም ናይ ጎሞራ መድኃኒት ዘሓደገልና ይመስገን ጎይታና መዓት ናይ ሰዶም ናይ ጎሞራ መድኃኒት ዘሓደገልና ይመስገን ጎይታና ልምልልና ልምልልና ለምንልና አምላኻዴ ለምንልና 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 ናይ አምላኻዴ ድንግል ማርያም ማርያም ድንግል ማርያም እመብዙኃን ድንግል ማርያም ማርያም ድንግል ማርያም እመብዙኃን አምላክ የማቁባ አዳዊ ኢልና ባኻ ምቕማተይተስየ ክድኻ ለለልየ ኣምላኺኻሞ የምልኸካ ንጉሲኻሞ የምልሰካ ነፍሰይ ናብ ኣምላኽ የማቅባ ኣዳዊ የልዕል ናባኻ ምቕማተይተንስየ ቅድሜኻ ንደልየ ኣምላኺኻሞ የምልኸካ ንጉሲኻሞ የምልሰካ ነፍሰይ ናብ ኣምላኽ የማቅባ ኣዳዊ የልዕል ናባኻ ምቕማተይተንስየ ቅድሜኻ ተነፍየ ኣምላኺኻሞ የምልኸካ ንጉሲኻሞ የምልሰካ እግዚአብሔር አምላክና ስለ ቃሉ ስለ መዝሙሩ የተመስገነ ይሁን። እግዚአብሔር አምላክና ከምዚ ጌርና ከነምልኾ ከነመስግኖ ስለ ህይወትናን ስለ ህይወት ኩሉን ክንጽሊ ኣብዚ ቅዱስ ቦቱ ዝኣከበና ድማ ክብርን ምስጋና ንዑ ይኹን። ከምዚ መምህር ድመሃረና ንቡር ይምለሰልና ናብ ንቡር ይምለሰልና ዝበሎ እግዚአብሔር አምላክ ከነስተውዕል ኢልና እምበር አምላክና ጨካል አምላክ አይኮነን። ዝመጽእ ዘሎ ሰሙን አዋጅ ተቀይሩ ፍርሕና ናብ ትብዓት እቲ መዓት ናብ ምሕረት ተለዊጡ ሓባር ተጋቢእና ነምልኾ መዓልቲ ይግበረልና። አሜን። ምስጋና አምላክና ይኹን። ዝኾነ ድሓን እቲ ሓድሽ ነገር እንተድልዩ በታ መራኸቢት ቫይበርና ንረኸብ ነንሕድሕድና ድማ ተዳወልና እንተደሊኹምና ኣገዳሲ ድማ ክትድውሉልና ብኣውን መልእኽቲ ከተመሓላልፉና ትኽእሉ ኢኹም። ንተሓባበር ኩልና መልእኽቲ ነመሓላልፍ። አድንኑ አርስትክሙ ሀበ እግዚአብሔር አምላክነ በእደ ገብሩካ
كما يباركنا አሜን እግዚአብሔር ወይስአለነ ኦ ጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለዓለም ጓስዮምን ልዕል ኣብሎምን ኦ ጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለዓለም ጓስዮምን ልዕል ኣብሎሙ ኦ ጎይታ ህዝብኻ ድሕን ርስትኻ ምባረኽ ክሳብ ንዘለዓለም ጓስዮምን ልዕል ኣብሎምን ኣብዛ ቅድስቲ ቦታ እዚኣ ዝመጻኹም ዝተኣከብኩምን ዝቆምኩምን ዝጸለኹምን ቅዱስ ስግኡ ዝበልዓኹም ክቡር ደሙ ዝሰተኹም እግዚአብሔር አምላክ ነገሥታትን መኳንንትን ካህናትን ምእመናን ንትወስኻ ብዝመልእ ዓቕበትኩም ፀባእኻ ቤተ ክርስቲያን ተሓልዋ ኣብዛ ቅድስቲ ቤተ ክርስቲያን እዚኣ ዝመጻኹም ዝተኣከብኩምን ዝቆምኩምን ዝጸለኹም ቅዱስ ስግኡ ዝበልዓኹም ክቡር ደሙ ዝሰተኹም ፍልጠትን ዘይፍልጠትን ሓጢኣትን ተገበርኩም ውስተ መለኮት ምትቶም ዘመሕኩም ስርዓትን ኢየሱስ ክርስቶስ ወዲ እግዚአብሔር ተዋወት ወዲ ማርያም ብድንግልና ሕሊና ንጽሕት ድንግልና ዝጋሃትን ዝሓለፈ ይምሓርኩም ምስ መጽኻ ይሓለኹም ኣኹነ መንፈስ ቅዱስ ኣብ ማእሰር ኃጢአት ይፍታሕኩም እግዚኦ መሐረና ክርስቶስ ተበላሰ ዝሓለፈ ይምሓርኩም ምስ መጽኻ ይሓለኹም ኣኹነ መንፈስ ቅዱስ ኣብ ማእሰር ኃጢአት ይፍታሕኩም መሐረና ክርስቶስ እግዚአብሔር ያሃሉ ምስለ ኩልክሙ አሜን እግዚአብሔር ንባረክ ይባረከና ዝተቀበልና የሱኩን ደሞ ንሕድገት ኃጢአት ቁነና ኩሉ ኃይል ጸላእ መንፈስ ንረግ ስልጣን ሃበና ምሕረት መለእት በረኸት ምስጋና ዓኹልና ንጽበለና ካብ ኩሉ ክፉር ኣርሕቐና ናብ ብልግባር ሰናይ ካጸምብረና ቅዱስ ስግኡን ክቡር ደሙ ዝሃበና ብሩኽ እዩ ጸጋ ነሳይነ ወሕይወተ በኃይለ መስቀሉ ለኢየሱስ ክርስቶስ እትያገግዮ ምምፃእና ናብቲ ቅዱስ ቦታኻ ገበርካ ጎይታ መታውናንና ቤትና ድማ ብሰላም ግበረልና እግዚአብሔር ኣምላኽና ንኹነታትን ዘመናትን ግዜን እትቕይር ንስኻ ኢኻ እሞ እዚ ዘለናዮ ኩነታት ድማ ክትቀይረልና ንልምነካ ኣለና እግዚአብሔር ኣምላኽና ኣብ ኩሉም ብኩሉም ክትበጽሕ ትኽእል ከም ዝፈቐድካዮ ክትገብር ትኽእል ድማ ንስኻ ኢኻ እሞ ኩሎም ባሮትካ ኣብ ዘዘለዎ ኢድካ ዓይድ ምሕረት ከተንብረሎም ንልምነካ ኣለና እግዚአብሔር ኣምላኽና እወ ብሓይልኻ ብመንፈስካ ህዝብኻ ድሕን ርስትኻ ባርኽ ህዝብኻ ድሕን ርስትኻ ባርኽ ህዝብኻ ድሕን ርስትኻ ባርኽ ናባኻ የዳውና ነልዕል ኣለና እሞ ወጉይታ እታ ምስኣሮም ኮንካ ኣብ መንጎ ሞትን ህይወትን ኮንካ ዝሰርሓኻ ሕጁን በኣና ብባሮትካ ጌርካ ኣብ መንጎ ሞትን ህይወትን ኮንካ ነዚ መዓልቲ ይኣክል ክትብለና ንልምነካ ኣለና ወእግዚአብሔር ኣምላኽና ንቡርካ ክትመልሰልና ተጋብኦትና ከም ናይ ቀደምና ክትገብረልና ንልምነካ ኣለና ኦ ጎይታ ነቶም ኩሎም ዝሓመሙ ፈውሰ ምሕረትካ ውርድ ዘሎም ሓይሎም ዘለዉ ድማ ኣክቦም ተጨኒቆም ዘለዉ ድማ ርወሎም ኣብ ልቢ ነብሲ ወከፍና ድማ መንፈሳዊ ትብዓት ክትዕድለና ንስኻ ኩሉ እተሳግር ኣብ ጸልማት ብርሃን ኣብ ሞት ህይወት ኣብ ሕማም ጥዕና ዘለካ ትህብ ኣምላኽ ኢኻ እሞ ኣባኻ ተጸጊዕና ኣብ ግንዲ ወይኒ ነዚ መከራ እዚ ብትብዓት ክንሰግሮ ክትድግፈና ንልምነካ ኣለና መንፈሳዊ ትብዓትካ ዓድለና ነቶም ኩሎም ኣብ ምእላይ ሕሙማት ኣብ ምንብባር ዝርከቡ ድማ ወእግዚአብሔር ኣምላኽና ምስተውዓልካን ጥበብካን ዓድሎም ምስጢርካ ግለጸሎም
حيلك هبهم صدق خبز حلهم هو علم لومي نبخات مهلل الله نبخات تطرع الله እግዚአብሔር አምላኽና ዘይንቡር በዚሑ ክትምህረና ደሊኻ ኣለኻ እሞ ናብ ንቡር ክንምለስ ድማ ምስትውዓልካ ዓድለና እግዚአብሔር አምላኽና ኣብ ሃገርና ኣብ ህዝብና ኣብ ዓለምና ዘይንቡር በዚሑ ኣብ ቤተ ክርስቲያንካ ዘይንቡር በዚሑ እሞ ነዚ ዝተውዒልና ነቲ ዘይንቡር ከምቲ ዝበልካና እዚ ካብዚ ኣልዕልዎ ቤተ መቕደሰይ ቤት ጸሎት ዝበሃል ንስኻትኩም ግን ቤት ጓሓሉት ቤት ሰረቕቲ ጌርኩሞ ኢልካና ኢኻ እቲ እስኻ ዘይትኸብረሉ ካብ ህይወት ኩሉ ተጓሒፉ ክድር በእግዚአብሔር ኣምላኽና ነዚ ክትምህረና ደሊኻ እንተኾይኑ ዘስተውዕሉ ኣእምሮ ዓድለና ስለኩሉ ተመስገን በኣማላድነት ኣዴና ቅድስት ድንግል ማርያምን ነቢያትን ሐዋርያትን ሰማዕታትን ጻድቃንን ኣይትፈለየና ትለምነና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓደናልና በደልናና በሳና ንሕደገልና ካብ ኳዕድሕንና እምበር ኣብ ፈተና ኣይተትወና መንግሥትን ሓይልን ክብርን ዘላለም ናትካ እዩ ኣሜን ወእግዚእ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብዕድና ክድንግል ዝጋውን ድንግል ይኽያድ እግዚአብሔር ጌታ ሰራዊት ሰላም ለከለኹ ንጽሕኻ በንስትብረኽ ይኽብረኽ እርትኹም ብረኽ እዩ ومن ذا ጸጋ እግዚአብሔር ምሳኺ ወብዝ ድረስ ይበልኪ ሓጢአትና ንኻትገልና ነፈሮ